ኣባና ኮይኑ ክዓዪ፣ ንሱ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ኣምላኽ ብርእሱ እዩ ዝግልገል። ስለዚ እስኪ እዚ ኣምላኽ እዚ እስኪ ሓንሳብ እስኪ ቁሩብ ካልኢታት ክንጽሊ ኢና እሞ እግዚኣብሔር እስኪ ንዕኡ ብርእሱ ክግልገል እስኪ ክንጽሊ ኢና። ናይ ሰብ ጥበብ፣ ናይ ሰብ ጉልበት፣ ናይ ሰብ ፍልጠት ኣየድልየናን እዩ። ናይ እግዚኣብሔር ፍልጠት ካብ ናይ ሰብ ፍልጠት ፈጺሙ፣ ፈጺሙ ሰማይ ካብ ምድሪ ልዕል ከም ዝብል ከምኡ ልዕል ዝበለ እዩ። ስለዚ እስከ ኣሕዋተይ እግዚኣብሔር ብፍልጠቱ ብሓይሉ ብመንፈሱ ክትንክፈና፣ ኣምልኾና ኸዓ እግዚኣብሔር ይመስገን ብመንፈስ ክኸውን፣ ብኽብሪ ክኸውን። ህላውነቱ ዘለዎ ብርእሱ እግዚኣብሔር ዘገልግሎ ክኸውን፣ ዝሓይሽን ዝበልጽን ክኸውን እስኪ ክንጽሊ ንእሽተይ ደልየ ኣለኹ። ሓቢርና ክንጽሊ ኢና። እናጸለና ከለና ካብ መጽሓፍ ቅዱስ ገለ ክፍሊ ሕልፍ ሕልፍ እናበልኩ ከንብበልኩም እየ። ዕብራውያን ምዕራፍ 11 ቁጽሪ 32 ጀሚረ ከንብበልኩም እየ። እሞኸ ብዛዕባ እኒ ጊዴዎን፣ እኒ ባራቅ፣ እኒ ሳምሶን፣ እኒ ይፍታሄ፣ እኒ ዳዊትን ሳሙኤልን ነቢያትን እንታይ ክብል እየ? ብዛዕባኦም ከየዘንትወልኩም ግዜ ይሓጽረኒ እዩ። ንሳቶም ብእምነት ንመንግስታት ሰዓሩ፣ ጽድቂ ገበሩ፣ ንተስፋ ተገብሮ ረኸቡ፣ ኣፍ ኣናብስ ዓጸዉ፣ ንሓይሊ ሓዊ ኣጥፍኡ፣ ካብ ስሕለት ኣስያፍ ደሓኑ፣ ካብ ድኻም በርትዑ፣ ኣብ ውግእ ሓየሉ፣ ንሰራዊት ኣህዛብ ኣህደምዎም። ኣንስቲ ንምዉታተን ብትንሳኤ ተቐቢለንኦም፣ ካልኦት እውን ተሰቀዩ እሞ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ድማ ብልግጫን ብመግረፍትን፣ ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ፣ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድ ምድርን ኮለል በሉ። ብጀካና ናብ ፍጻሜ ምእንቲ ከይበጽሑስ፣ ኣምላኽ ብዛዕባና ዝሓይሽ ስለ ዝሓለየ፣ እዚኣቶም ኩላቶም ብእምነት ተመስኪሩሎም ዘሎ ነታ ተስፋ ኣይረኸብዋን። እስከ እግዚኣብሔር ሎሚ ምሸት፣ ሎሚ ንግሆ እግዚኣብሔር ይመስገን ክዛረበና እዩ ኣኪብና፣ ከጸናንዓና፣ ከበርትዓና፣ ብቓሉ ናብ ገዛእ ርእሱ ክስሕበና። ክንኣትውን ክንወጽእን ከለና ኣብቲ ውሽጢ ማዕሙቕ መንፈስና፣ ልብና፣ ሰብና፣ ብውሽጢ መንፈስና በርቲዕና ክንወጽእ፣ ተጸናኒዕና ክንወጽእ፣ ጥራይ ደጋዊ ኣእምሮና ዘይኮነ ክትንከፍ፣ ውሽጣዊ ሰብና ክትንከፍ መንፈስ ቅዱስ ጥራይ እዩ ክትንክፈና ዝኽእል። እዚ ዕዮ እዚ ናይ መንፈስ ቅዱስ ጥራይ እዩ። ስለዚ መንፈስ ቅዱስ ክዓዪ፣ መንፈስ ቅዱስ ኣባና ኮይኑ ክሰርሕ፣ መንፈስ ቅዱስ ንልባትና ክዛረበና፣ ክልውጠና፣ ናብ ገዛእ ርእሱ ክስሕበና፣ ክረትዓና። ጸውዕዎ እስከ፣ ኦ እግዚኣብሔር ተዛረበኒ ንበሎ እስከ። ተዛረበኒ፣ ንስኻ ምስ ትዛረብ ኢኻ ትረትዓኒ፣ ትልውጠኒ፣ ተበርትዓኒ፣ ትትንስኣኒ፣ ተጥዕየኒ፣ ትዝንነኒ። ኦ እግዚኣብሔር ንዓኻ ሎሚ ንግሆ ደልየካ ኣለኹ፣ ንዓኻ ደልየ እየ መጽየ ዘለኹ እስከ በልዎ። ናባኻ እየ መጽየ፣ ከም ዘለኽዎ እመጽእ ኣለኹ። ከም ዘለኽዎ ምስ ድኻመይ፣ ምስ ውድቀተይ ኣብ ቅድሜኻ እመጽእ ኣለኹ። ምስ ሓዘነይ፣ ምስ ኩሉ ዝኸብደኒ ነገር ይመጽእ ኣለኹ። ኦ እግዚኣብሔር፣ ንስኻ ግን መጸናንዒ ኢኻ፣ ንስኻ ግን ከኣሊ ኢኻ። በቲ ኩሉ ትመልከሎ ሓይልኻ ሎሚ ምሸት ከይሓለፍካኒ፣ ንስኻ ብኣይ ከይሓለፍካ ኣይትሕለፈኒ እስኪ ንበሎ፣ ተዛረበኒ ንበሎ። ሃሌሉያ። ጎይታ ብኢየሱስ ክርስቶስ ስም ሕለፈና። ብኢየሱስ ክርስቶስ ስም እግዚኣብሔር ኣብ ማእከልና ከም ዘለኻ ንስኻ እግዚኣብሔር፣ እግዚኣብሔር ንስኻ ምሳና ከም ዝኾንካ ሎማዓንቲ እዚ ንግሆ እዚ እግዚኣብሔር ንነፍሲ ወከፍና ክትዛረበና፣ ልባትና ክትረትዕ እግዚኣብሔር፣ ልባትና ክትልውጥ፣ ክትዝንነና እግዚኣብሔር፣ ክስበር ዘለዎ ክስበር፣ ክዝነን ዘለዎ ክዝነን፣ ክዕረ ዘለዎ ክዕረ፣ ክጥዒ ዘለዎ ክጥዒ፣ ክቁረጽ ዘለዎ ክቁረጽ፣ ክትከል ዘለዎ ክትከል፣ ክፈርስ ዘለዎ ክፈርስ፣ ብኢየሱስ ክርስቶስ ህያው ስም ቃልካ ለኣኸልና። ኣጸናንዓና እግዚኣብሔር፣ ኣለኹ በለልና እግዚኣብሔር። እግዚኣብሔር ንሱ ይሓልየልኩም እሞ ንኹሉ ሓልየትኩም ኣብኡ ኣውድቕዎ ተባሂሉ ኣሎ እሞ ሎሚ ምሸት፣ ሎሚ ንግሆ እግዚኣብሔር ሓልየትና ኩሉ ናባኻ ነውድቆ ኣለና እግዚኣብሔር። እግዚኣብሔር ዘጎብጠና፣ እግዚኣብሔር ደሰንብደና፣ እግዚኣብሔር ሓሳብና ዝወስድ፣ ዘፈራርሃና ኩሉ እግዚኣብሔር ሎሚ ንግሆ ናባኻ ንድርብዮ ኣለና። እስከዛ ክፍሊ እዚኣ እንደገና ክንብበያ እሞ ሓቢርና ጸሊና ናብቲ ቃል ክንከይድ ኢና። እታ ክፍሊ ብፍላይ ገሊኣቶም ድማ ብልግጫን ብመግረፍትን ኣብ ልዕሊ እዚ እውን ብመቑሕን ማእሰርትን ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕን ዲኖ ኣጣልን ተኸዲኖም ዞሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንኣታቶም ዘይትበቅዕ ኮይናስ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድ ምድርን ኮለል በሉ። ግብርኻ እፈልጦ ኣለኹ፣ ዓቕምኻ ሒደት እዩ። ንቓለይ ሓሊኻዮ፣ ንስመይ እውን ኣይከሓድካዮን እሞ፣ እንሆ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ኣብታ ነቶም ኣብ ምድሪ ዝነብሩ ክትፍትኖም ናብ ዓለም እትመጽእ ፈተና፣ ሰዓት ፈተና ክሕልወካ እየ። ጎይታ፣ ሎሚ ንግሆ እውን እንደገና እግዚኣብሔር ተኣኪብና ኣብ ቅድሜኻ ንመጽእ ኣለና። ትዛረበና ንስኻ ኢኻ እግዚኣብሔር። ንስኻ ምስ ትዛረብ ኢኻ ተስምዕ እግዚኣብሔር። ንስኻ ምስ ትዛረብ ኢኻ ትልውጥ፣ ተበርትዕ፣ ተተንስእ፣ ትፍውስ፣ ትዝንን እግዚኣብሔር። ጎይታ፣ ማዕሙቕ ልብና ክትዛረበና ንስኻ እግዚኣብሔር። እግዚኣብሔር፣ ንውሽጢ ልብና ኣቲኻ እግዚኣብሔር ክትረትዓና፣ ክተበርትዓና እግዚኣብሔር፣ ክትማርኸና ሎሚ ምሸት፣ ሎሚ ንግሆ እግዚኣብሔር ናብ ቅድሜኻ ንመጽእ ኣለና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። እግዚኣብሔር፣ ንስኻ ናብ ቤትካ ከም ዝመራሕካና፣ ንስኻ ስለ ዝፈቐድካልና እግዚኣብሔር ኣብ ቤትካ እነህና። እግዚኣብሔር፣ ንስኻ ዘይፈቐድካሉ ሰብ ናብ ቤትካ ክመጽእ ኣይክእልን እዩ። ብምሕረትካ እግዚኣብሔር ተጓሲና፣ ብጸጋኻ ተኸቢብና ናብ ቤትካ መጺና እነህና እግዚኣብሔር። ናብ ቤትካ ዝሰሓብካና ንስኻ ኢኻ። ንእመን ኣለና እግዚኣብሔር ካባኻ ከም ዝኾነልና። ሚስጢሩ ንስኻ ምዃንካ እግዚኣብሔር። እግዚኣብሔር ኣብ ቅድሜኻ ክንወጽእ እግዚኣብሔር፣ ኣብ ቅድሜኻ ክንእከብ ዝደገፍካና ንስኻ ምዃንካ ንእመን ኣለና። ሕጂ ድማ እግዚኣብሔር ነፍሲ ወከፍና ዝኸውን ቃል እግዚኣብሔር ብሓይሊ ክትዛረበና እግዚኣብሔር፣ ቃልካን መንፈስ ቃልካን ኣብ ማእኸልና ከተፍስስ እግዚኣብሔር፣ መንፈስካ ኣብ ማእኸልና ክትክዑ እግዚኣብሔር፣ ነዚ ማእከልና እግዚኣብሔር ብኽብርኻ ክትመልኦ እግዚኣብሔር፣ ህላውነትካን ግርማኻን ኣብዚ ቦታ እዚ ክኸውን ብኢየሱስ ክርስቶስ ህያው ስም እጽሊ ኣለኹ። እግዚኣብሔር፣ እቲ ፍሉይ ግርማኻ፣ ናይ ሰማይ ናይ ኣርያም ግርማኻ ብኢየሱስ ክርስቶስ ህያው ስም ኣብዚ ማእኸልና ክመላለስ እግዚኣብሔር፣ ዘፈር ክዳንካ እግዚኣብሔር ነዚ ቦታ እዚ ክመልኦ እግዚኣብሔር፣ ዘፈር ግርማኻ ነዚ ቦታ እዚ ክመልኦ እግዚኣብሔር፣ ንቓልካ ክንዛረቦ ከለና እግዚኣብሔር፣ ንቓልካ እግዚኣብሔር ብኽብርኻ ብግርማኻ ክትሰንዮ እግዚኣብሔር፣ ህላውነትካ ነዚ ቦታ ክመልኦ እግዚኣብሔር፣ ብኣኻ ክንትንከፍ፣ ብኣኻ ንዘለኣለም ክንልወጥ እንደለና። ብኢየሱስ ክርስቶስ። ብኢየሱስ ክርስቶስ ህያው ስም እግዚኣብሔር ከም ዘለናዮ ኣይንውፃእ፣ ከም ዝመፃናዮ ኣይንመለስ፣ ከም እተኣትዋና ኣዋፃእና ኣይኹን። ብኢየሱስ ክርስቶስ ስም ወዲቑ ዝመፀ ይተንስእ፣ ደኺሙ ዝመፀ ይበርትዕ፣ ሓሚሙ ዝመፀ ይፈወስ፣ ተሰቢሩ ዝመፀ ይዘነን። ቃሉ ልኢኹ ፈወሶም፣ ካብ ጉድጓድ ጥፋኣቶም ኣናገፎም ከም ተባህለ ሎሚ ቃልካ ልኢካ ከተሕውየና እግዚኣብሔር። እግዚኣብሔር የዒንቲ ነፍሲ ወከፍና ክትከፍቶ ንስኻ እግዚኣብሔር፣ ንስኻ ኣብ ማእከልና ከም ዘለኻ እግዚኣብሔር፣ ብሓቂ ኣብ ማእከል እዚ ህዝቢ እዚ ንስኻ ምህላውካ እግዚኣብሔር፣ ብኽብሪ ምህላውካ ንልብና ክትዛረብ፣ የዒንቲ ልቡና ክትከፍት እግዚኣብሔር፣ ነቲ ክብሪ ከተርእየና እግዚኣብሔር፣ የዒንቲ ነፍሲ ወከፍና ናባኻ ይጥምት ኣለዋ። መንፈስካ ኣብ ማእከልና ብኢየሱስ ክርስቶስ ስም የዒንቲ ልቡናና ይከፈት፣ ኣእምሮና ይከፈት፣ ሓሳብና ይከፈት፣ መንፈስና እግዚኣብሔር፣ እቲ ውሽጣዊ ሰብና ሎሚ ኣብዚ ቦታ እዚ ይንቃሕ። ንደለይካ ኣለና እግዚኣብሔር፣ ንደለይካ ኣለና እግዚኣብሔር። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝተኸልካዮ፣ ክቡር ኢኻ፣ ቅዱስ ኢኻ፣ ነኽብረካ። ክቡር ኢኻ፣ ቅዱስ ኢኻ፣ ንሰግደልካ። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝተኸልካዮ፣ ዓብዪ ኢኻ፣ ቅዱስ ኢኻ፣ ነዕብየካ። ግሩም ኢኻ፣ ስልጡን ኢኻ፣ ንሰግደልካ። ዝመሳሰለካ የለን፣ ዝወዳደረካ የለን፣ ኩሉን ብኹሉን ኢኻ፣ የሱስ የለን ዝመስለካ። ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ፣ የሱስ የለን ዝመስለካ። ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ፣ የሱስ የለን ዝመስለካ። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝተኸልካዮ፣ ግሩም ኢኻ፣ ብርቱዕ ኢኻ፣ ንፈርሃካ። ሓያል ኢኻ፣ ስልጡን ኢኻ፣ ንሰግደልካ። እቲ ህላውነት ኣሎ። ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ፣ የሱስ የለን ዝመስለካ። ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ፣ የሱስ የለን ዝመስለካ። ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ፣ የሱስ የለን ዝመስለካ። ፍሉይ ኢኻ፣ ፍሉይ ኢኻ፣ ፍሉይ። ስልጡን ኢኻ፣ ስልጡን ኢኻ፣ ስልጡን ኢኻ፣ ስልጡን። ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ፣ ዓብዪ። ሓያል ኢኻ፣ ሓያል ኢኻ፣ ሓያል ኢኻ፣ ንወከለካ፣ ንጽግዓካ፣ ንጽግዓካ። ንውከለካ። መጸግዒና ኢኻ ተውክልትና፣ ሓይልና ክብረትና፣ እንምካሓሉ ጸግዕና፣ እንምካሓሉ በትርና፣ ንስኻ ከውሕና፣ ንስኻ ትምክሕትና፣ ንስኻ ኩሉ እንትናና። ኣንታ ንግርማኻ ኣብ ሰማያት ዝተኸልካዮ፣ ኣንታ ንግርማኻ ኣብ ሰማያት ዝኸበርካዮ፣ ጀግና ኢኻ፣ ስልጡን ኢኻ፣ ነኽብረካ። ሓያል ኢኻ፣ ብርቱዕ ኢኻ፣ ንሰግደልካ። ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ። የሱስ የለን ዝመስለካ፣ የለን የሱስና ዝመስሎ። ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ። የሱስ የለን። ሰማያት ሒዙ ክሕዞ ዘይከኣለ፣ ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ። የሱስ የለን። ሓይሊ ሞት ሒዙ ክስዕሮ ዘይከኣለ፣ ዝወዳደረካ የለን፣ ዝመሳሰለካ የለን፣ ኩሉን ብኹሉን ኢኻ። የሱስ የለን ዝመስለካ። ግራቪቲ ኣይሓዞን፣ ሞት ኣይሓዞን፣ ሕልቅነታት ኣይሓዝዎን፣ ሰይጣን ኣይሓዞን። ንኹሉ ቀላሊዑ ኣብ ሰማያት ኣብ ኣርያም ኣብ የማን ኣምላኽ ዝተቐመጠ፣ ኩሉ ሳዕ ኣብ ክንዳና ኮይኑ ዘማልድ፣ ኣብቲ ድኻምና ኣብ ክንዳና ዘቆመልና ኣምላኽ ብወዱ ካብ ተዓረቐና፣ ብወዱ ካብ ቀረበና፣ ኣቦ ኣባ ኣቦ ኢልና ክንጽዋዓሉ መንፈስ ውልድነት ካብ ተዋህበና፣ ሎሚ እስኪ ነዕብዮ እግዚኣብሔር፣ ነኽብረካ ኣለና፣ ነዕብየካ ኣለና እግዚኣብሔር። ስለ ህላውነትካ ተመስገን፣ ስለ መንፈስካ ተመስገን፣ ስለ ቃልካ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ምንጪ ኩሉ ሰናይና ንስኻ ኢኻ። ክብሪ ንበካ ኣለና በቲ ተፍቅሮ ወድኻ የሱስ ክርስቶስ ስም፣ ኣሜን። ንጎይታ ክብሪ ንሃቦ። ጎይታ ይባርኩም። ኣሜን። ጎይታ ብርክ ይብልኩም። እሺ፣ ጎይታ ይባርኩም። እንኳን ደሓን መጻኹም። ሎማዓንቲ ክብሪ ንኣምላኽ ይኹን። ምናልባት እቲ ኣብ ልበይ ዘሎ ከካፍለኩም እየ፣ እቲ ኣውራ ነገር ኣብ ፈተና ወይ ድማ ንመከራ ከመይ ኢልና ብትዕግስቲ ንጸላኢና ስዒርናዮ ክንሓልፎ ከም ዝግባኣና ክንመሃር ኢና። ዘንበብክዎ ክፍሊ ዓንተወይ ኣብ ራእይ ዮሃንስ ምዕራፍ 3 ካብ 8 ስጋብ 10 ዘሎ እዩ። ኣብኡ ብፍላይ እታ ተድልየኒ ንቓል ትዕግስተይ ስለ ዝሓለኻዮ ትብል ቃል እያ። ሕጂ እዛ ቃል ትዕግስተይ ትብል ዘላ፣ ሰብ ብፈተና እናሓለፈ ከሎ ክነሱ፣ እዚ ቃል ትዕግስቲ ዝብል ዘሎ፣ ወላ እኳ ክንሓልፍ እውን እግዚኣብሔር ፍቓዱ እንተኾነ ማለት እዩ። ብዝሓለፍና እንተሓለፍና፣ እግዚኣብሔር ብምንታይ ትሓልፉ ኣለኹም፣ ከመይ ትኾኑ ኣለኹም ኣይፈልጦን። ሎማዓንቲ ብፍላይ ሰብ፣ ኩሉ ሰብ ከመይ ኢሉ ብፈተና ይሓልፍ እሞ፣ ኣብ ፈተና ግን እዚ ቃል ትዕግስተይ ዝብል ዘሎ ነቲ እግዚኣብሔር ክንሓልፎ ዝበለና፣ ገሊኡ ሲ ናይ ግድን ክንሓልፎ ዘለና እንተ ደኣ ኮይኑ፣ ከመይ ኢልና ብዓወት ክንሓልፎ ከም ዝግባኣና፣ ከመይ ኢልና ጸጋ ኣምላኽ ክድግፈና ምዃኑን እግዚኣብሔር ክሽከመና ምዃኑ፣ ልዕሊ ኩሉ ኸኣ እንታይ ዓይነት መንፈሳዊ ተመክሮ ክህልወና ከም ዝግብኦ እየ ክዛረብ። እምበኣር ኣሕዋተይ፣ ሰብ፣ ኩሉ ሰብ ኣብ ዓለም ዘሎ፣ ክርስትያን ይኹን ዘይክርስትያን ይኹን፣ ንኣምላኽ ዝፈርህ ይኹን ዘይፈርህ፣ ኩሉ ሰብ ኣብ ምድሪ ክሓልፍ ከሎ ብብርቱዕ ፈተና ይሓልፍ። ፈተና ዘይሓልፍ ሰብ የለን። ከምኡ ድማ ክርስትያን እምበኣር ብፈተና ይሓልፍ እዩ። ገሌኻትኩም ምናልባት ሎሚ ብፈተና ክትሓልፉ ትህልዉ ትኾኑ። ምናልባት ጸቢቡኩም፣ ጨኒቑኩም፣ የዒንትኹም ንመን ከም እትርእዩ፣ እንታይ ከም ትገብሩ ዝጠፍኣኩም፣ ዝጸልመታኩም ገሌኻትኩም ድማ ምናልባት ሎማዓንቲ ኣብ ደሓን ኩነታት ትህልዉ፣ ነገር ግን ጽባሕ እንታይ ይገጥመኩም ኣይትፈልጥዎን ኢኹም። ጽባሕ ብየን ንሓልፍ እግዚኣብሔር ይፈልጦ። ግን እዚ ቃል እዚ ግን ኣብ ምድሪ ንዘለዉ ኩሎም ንኹላህና ብፈተና እናሓልፈሉ ግዜ ኣሎ። ኣብዚ ፈተና እናሓልፈሉ ግን ቃል ትዕግስቲ ዝብል ዘሎ ናይ ግድን ክንሓልፎ እንተ ደኣ ኣለና ኮይኑ እግዚኣብሔር በዚ ቃል እዚ ከጸናንዓና ይደሊ እዩ። እምበኣር እስኪ ኣብ ድጓዓ ኤርምያስ ምዕራፍ 3 ሓደ ሓሳብ ከንብበልኩም። እዚ ኣብ ልበይ እንብር ኢሉ፣ ስለዚ ድማ ተስፋ እገብር። ምሕረቱ ኣይተወደአን እሞ ጥራሽ ዘይጠፋእናስ ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃንካ ዓቢ እዩ። ነፍሰይሲ ግደይ እግዚኣብሔር እዩ፣ ስለዚ ብኡ ተስፋ ትገብር ኣላ። እግዚኣብሔር ነቶም ዝጽበይዎ፣ ነታ እትደልዮ ነፍሲ ሰናይ እዩ። ንምድሓን እግዚኣብሔር ተስፋ ምግባር ብህድኣት ምጽባይን ሰናይ እዩ። ሕጂ ኣብዚ እግዚኣብሔር መንፈስ ኣምላኽ ብኤርምያስ ኮይኑ ዝዛረብ ዘሎ፣ ኤርምያስ ብብዙሕ መከራ ምስ ሓለፈ እቲ ሓሳብ ክጅምር ከሎ፣ ምናልባት ድጉዓ ማለት ኣብ ትግርኛ ድጉዓ ማለት ብኽያት፣ ቃንዛ፣ መከራ ማለት እዩ። ሕጂ ኤርምያስ ብብኽያት፣ ብቃንዛ፣ ብብርቱዕ ፈተና ክሓልፍ ከሎ ዝዛረቦ ዘሎ ዘረባ እዩ። ኣብተን ክልተ ምዕራፍ ከመይ ዓይነት መከራ ይሓልፍ ከም ዝነበረ፣ ከመይ መከራ ከም ዝኾነ ንኽሪኦ እናበኸየ የዒንቱ ብምሉኡ ባዕሉ ክዛረብ ከሎ የዒንቱ ክሳብ ክንደይ ንብዓቱ ክሳብ ዝውድእ የዒንቱ ረብራብ ፈልፋሊ ርባ ክኸውን ከም ዝተመነየ። ምኽንያቱ በቲ ዝሓልፎ ነበረ መከራ፣ ናይ እስራኤል መከራ ብርቱዕ ጸቢብዎ፣ እቲ መጽሓፍ ባዕሉ ብኽያት እዩ ዝበሃል፣ ወይ ድማ ኣውያት፣ መጽሓፍ ኣውያት እዩ ክበሃል ዝግብኦ። ዝገርመኩም፣ ወይ ከዓ ኣውያት ናይ ኤርምያስ ተባሂሉ እዩ ክትርጎም ዝግብኦ። ኣብዚ ናይ ኣውያት ግዜ ግን ኣውያት ጥራይ ኣይኮነን፣ መንፈስ ኣምላኽ ገለ ተስፋ ክህቦ ከሎ እንታይ ኢልዎ? እሙን ምዃንካ ዓቢ እዩ፣ ነፍሰይሲ ግደ እግዚኣብሔር እዩ፣ ስለዚ ብኡ ተስፋ ትገብር እገብር ትብል ኣላ ኢሉ። ኣሕዋተይ፣ እምበኣር ብዝሓለፍና እንተሓለፍና፣ ብብዙሕ ጸበባ እንሓልፍ ክንከውን ንኽእል ኢና፣ ወይ ድማ መከራ ክመጻና ይኽእል እዩ፣ ብብዙሕ ጸበባ እውን ክንሓልፍ ይከኣል እዩ። ግን ግደና እግዚኣብሔር እዩ። ኣብ እግዚኣብሔር ምውካል፣ ኣብ እግዚኣብሔር ህድእ ኢልካ ምጽባይ ሰናይ እዩ። ስለዚ ንቃል ትዕግስቲ፣ እቲ ቃል ትዕግስቲ ዝበልክዎ ዓንተወይ፣ ወላ ክንሓልፎ ናይ ግድነት ዘለና ነገራት እንተ ደኣ ኣሎ ኮይኑ፣ ብሓቂ ክንሓልፎ ስለ ዝግብኣና፣ ኣምላኽ ብኡ ክንሓልፍ እንተ ደኣ ፈቒዱ፣ ክንሓልፎ፣ ክንጽመሞ ይግብኣና። ብዛዕባ ክዛረብ፣ ብፍላይ መጽሓፍ ቅዱስና ኣብ ያዕቆብ ምዕራፍ 1 ቁጽሪ 2 እንታይ ኢሉ? ኣሕዋተይ፣ በበይኑ ዝኾነ ፈተና እንተ በጻሓኩም፣ ንኹሉ ከም ሓጎስ ቁጸርዎ። እንታይ ማለት ይመስለኩም? ፈተና ኩሉ መዓልቲ ኣብ ህይወትኩም ክገጥመኩም እዩ። ሕብሪ እናቀያየረ ፈተና ኣብ መገድኹም ክመጽእ እዩ። ነገር ግን ፈተና ክገጥመኩም ከሎ ከም ሓጎስ፣ ከም ሓደ ናይ በረኸት ምንጪ ቁጸርዎ ኢሉ። ፈተና ግን ክመጽእ ምዃኑ ንኹላህና፣ ፈተና ሓደ መዓልቲ ይገጥመና ምዃኑ፣ ሓደ መዓልቲ ኣብ በሪኽ፣ ሓደ መዓልቲ ኣብ ማዕሙቕ፣ ሓንሳብ ሓንሳብ ኣብ ኣኽራን ናይ ምስጋና ንወጽእ። ኣብዚ ኩሉ ግን ብፍላይ ኣብቲ ማዕሙቕ ክንወርድ ከለና፣ ብፍላይ ኣብ ብኽያት ክንህሉ ከለና፣ ከምዚ ናይ ኤርምያስ፣ እግዚኣብሔር ንዓይን ንዓኻትኩምን ዝደልየና ግደና እግዚኣብሔር እዩ። ኣብ ኣምላኽ ተስፋ ኣሎ። ጸልማት እንተኾነ ሎማዓንቲ ክወግሕ ምዃኑ ክንፈልጦን ክንርድኦን ይግብኣና። እምበኣር ኣሕዋተይ፣ ገለ ሕልፍ ሕልፍ ክብለ፣ መብዛሕትኡ ስቕ ኢለ እየ ክሓልፎ። እታ ተድልየና ሓሳብ ንዓ ኣውራ ዳሕራይ ንዓ ጽቡቅ ገይረ ክዛረበላ እየ። ሰብ ኣብ ክርስትና ጥራይ ዘይኮነ ኣብ ዓለም ዘሎ ሰብ ብምሉኡ ብፈተና ይሓልፍ እዩ። ብፈተና እናሓልፈሉ ምኽንያት ኣብዚ ምድሪ እዚ ዲያብሎስ ኣሎ። ዲያብሎስ ስለ ዘሎ ኩሉ መዓልቲ ምድሪ እውን ወዲቓ ስለ ዝኾነት፣ ብሓጢኣት ስለ ዝወደቐት፣ ካብቲ ውድቀታት ተላዕለ ኣብዚ ምድሪ እዚ ሙሉእ ነገር የለን። ኣብዚ ምድሪ እዚ ብሰንኪ እቲ ሓጢኣት ዝወደቐት ዓለም፣ ብሰንኪ ዝመጸ ናብ ዓለም ሓጢኣት ኣብ ምድሪ ምልኣት ዝበሃል የለን። ዝሓለፈ ምድሪ ካብ ትፍጠር ኣትሒዙ ድሕሪ ውድቀት ኣብ ምድሪ ኩሉ መዓልቲ ጸበባ ኣሎ፣ ብረሃጽካ ምብላዕ ኣሎ፣ መከራ ኣሎ፣ ብብዙሕ ጭንቀት ኩሉ ሰብ እዩ ዝሓልፍ። ነገር ግን ናይ ክርስትያን ግን ፍልይ ዘብሎ ብሰንኪ እምነቱ እውን ብሰሪቲ ናይ የሱስ ምዃኑ፣ ብሰሪቲ ንጎይታ ምቕባሉ፣ ብሰሪቲ ንየሱስ ምፍላጡ ዝበጽሖ ፍሉይ ፈተና ኣሎ። እቲ ቀንዲ ሎማዓንቲ ክዛረበሉ ደልየ ዘለኹ፣ ብፍላይ ነዚ ነገር እዚ እየ ቃል ትዕግስቲ ወይ ከዓ ክንጽምሞ ዝግብኣና፣ ክንሰግሮ ዝግብኣና፣ ክንጥሕሶ ዝግብኣና፣ ብረድኤት ኣምላኽ ክንጥሕሶ ይግብኣና እዩ ማለት እዩ። ጸጋ ኣምላኽ ምሳና እዩ። ክጠሓስ ዝግብኦ ክንጥሕሶ ንኽእል ኢና ማለት እዩ። እምበኣር ኣሕዋተይ፣ ሰብ ክፍተን ከሎ ብዝተፈላለየ ምኽንያት ክፍተን ይኽእል እዩ። ዲያብሎስ እውን ክፍትነና ይኽእል እዩ። ወይ እውን ብገዛእ ትምኒትና እውን ናብ ፈተና ክንወድቕ ይከኣል እዩ። ስለዚ እቲ ዘድሊ ግን ሎማዓንቲ ክርስትያን ፈተና ይበጽሖ እዩ። ሎማዓንቲ ገሌኻትኩም ኣብ ገለ ፈተና ክትህልዉ ትኽእሉ ኢኹም። ገሌኻትኩም ሎማዓንቲ ከይደቀስኩም ዝሓደርኩም ትህልዉ ትኾኑ። ገሌኻትኩም ኣብ ፍርሂ ትህልዉ ትኾኑ። ገሌኻትኩም ምናልባት ኣብዚ ማእኸልና ከለኹም ንምምስጋን እኳ ሓይሊ ዝሰኣንኩም ትህልዉ ትኾኑ። ገሌኻትኩም ፍርሃት ፍርሃት ዝብለኩም ትህልዉ ትኾኑ። ኣብዚ ኩሉ ግን እግዚኣብሄር፣ የዒንቲ እግዚኣብሄር ናብ ጻድቃንን ናብ መገዶምን፣ እግዚኣብሄር ይርእየኩም ከም ዘሎ፣ እግዚኣብሄር ይርእየና ከም ዘሎ፣ ኣምላኽ ይፈልጦ ምዃኑ ሎማዓንቲ መጀመርያ ከበስረኩም። ኣምላኽ ዘይፈልጦ ነገር የለን። ምእንቲ እቲ ንሓልፎ ንሕና ካብ ዓቕምና ንላዕሊ ምእንቲ ከይከውን እግዚኣብሄር መውፅኢ ገይርልና ከም ዘሎ ከዘክረኩም ይፈቱ። እምበኣር ክርስትያን ብሓዘን ይሓልፍ። ንክርስትያን ሓዘን ይገጥሞ። ኣብ ሓዘን ግን ምናልባት ኣብ መጽሓፍ ቅዱስና እቲ ሓዘን ኣይኮነን ደልየኒ፣ ነገር ግን ናእሚ እትበሃል ሰበይቲ ሓደ መዓልቲ ካብ ቤትልሄም ናብ ሞኣብ ጥሜት ምስ መጸ ገይሻ ከይዳ። ገይሻ ምስ ከደት ኣብኡ ግን ሰብኣያን ክልተ ደቃን ሞይቶማ በይና ክትምለስ ከላ ሩት ትበሃል ሓፍታ፣ እታ ሰይቲ ወዳ፣ ንሳ እኳ ምስኣ ተመሊሳ፣ ኦርጳ ትበሃል ግን በኽያ ኣፋንያታ ብለና። እምበኣር ናእሚ ክትምለስ ከላ ናብ ዓዳ እግዚኣብሄር ከም ዝበጽሖም ምስ ሰምዐት ክትምለስ ከላ ከምዚ ይብለና። ንሳ ድማ እቲ ኩሉ ዝኽእል ብዙሕ ኣምሪሩኒ እሞ ማራ ደኣ በላን። እዛ ቃል እዚኣ ዳሕራይ ክጥቀመላ ስለ ዝኾንኩ እየ ምጽእያ ዘለኹ። ማራ ደኣ በላን እምበር ናእምስ ኣይትበላኒ። ኣነ እየ መሊኤ ከድኩ፣ እግዚኣብሄር ከኣ ጥራየይ መለሰኒ። እግዚኣብሄር መስከረለይ፣ እቲ ኩሉ ዝኽእል ድማ ኣኽፍኣለይ። ስለምንታይ ናእሚ ትብላኒ? እዛ ማራ ዝብል ኣብቲ ናይ ዕብራይስጢ እውን ዝገርም ከም ዘለዎ ማራር ዝብል ቃል እዩ። ማራር ማለት እንታይ ማለት እዩ? ኣዝዩ ቢተር ማለት እዩ። ኣዝዩ ዝሓዘነ፣ ዝበኸየ፣ ኣዝዩ ንእሽተይ ነገር ክትትንክፎ ከለኻ ኣብ ቀረባ ዝጸንሕ፣ ትንክፍ ከተብሎ ከለኻ ኣብኣ ከላ ናእሚ ክትዛረባን ናብ ብኽያት ገጻ ክትከይድን ሓንቲ ዓይነት እዩ። ኩሉ እንትንኣ ዘረባኣ ብምሉኡ ብዛዕባ እቲ ዝረኸባ መከራን ጥፍኣትን እያ ተውሪ። እምበኣር ናእሚ ካብቲ ዝረኸባ መከራ ተላዕለ ሽማ እኳ ክትቅይሮ ደልያ። ሽመይ እኳ ድሕሪ ሕጂ ሕጉስቲ፣ ናእሚ ማለት ሕጉስቲ ባህታ ማለት እዩ። ድሕሪ ሕጂ ናእሚ ኣይትበላኒ፣ እቲ ሽም ሰንስ ኣይህበና ኣሎ፣ መራር በላኒ፣ ምርርቲ በላኒ። ሕጂ እዛ ሰበይቲ እዚኣ እቲ ቀዳማይ ኮይኑ ተሰማዓ እንታይ? እግዚኣብሄር ባዕሉ ዝዋግኣ ዘሎ ኮይኑ ተሰሚዕዋ። ንእግዚኣብሄር ብሌም ክትገብሮ ከላ ንርኢ። ንእግዚኣብሄር ክትከሶ ከላ፣ ንሱ ካብ ክፍኣለይ ከይላ ንእግዚኣብሄር ክትከሶ ከላ ንሪኣ። እቲ ካልኣይ ድማ ናእሚ ኣብ ባህሪኣ ካብቲ ዝረኸባ መከራ ተላዕለ መራር ስለ ዝኾነት ሰንሲቲቭ ነይራ፣ ቀልጢፋ ተነቃፊት ኮይና። ሎሚ ኣሕዋተይ እስኪ ኣነ ንስኻትኩም ብፈተና ክንሓልፍ ንኽእል ኢና። ፈተና ክመጻና ከሎ ግን ተነቀፍቲ ዶ ንኸውን? ምኽንያቱ በዚ ካልእ መከራ ዝበጽሓና ነገር ግን ምስ ካልእ ሰብ ንጋጮ። ገጢምኩም ዶ ኾኑ ክኸውን ኣይፈልጥን፣ ግን ንሕና ዝረኸበና መከራ ካልእ እዩ። ነገር ግን እቲ ኣደራዕ ነውርደሉ ግን ንኻልእ እዩ። ናእሚ ልክዕ ከምኡ እያ ትገብር ዘላ። ንዓኣ ኣብ ሞኣብ ምስ ከደት ደቃን ሰብኣያን መይቶም፣ ነገር ግን ምስ ተወርደት ግን ምስ ተመልሰት ግን ናብ እግዚኣብሄርን ኮምፕሊትሊ ተነቃፊት ስለ ዝኾነት ንሳ ንክትዛረባን ቢተር ኮይና እያ ክትበክን ሓንቲ ዓይነት እዩ። ኣሕዋተይ ሎማዓንቲ ከዘክረኩም ዝደሊ ምናልባት ብፈተና ክንሓልፍ ኣብ ፈተና ክንህሉ ይከኣል እዩ። ኣምላኽ ግን ግብረ መልስና ይደሊ ኣሎ። ግብረ መልስና እንታይ ኮን ይኸውን? መከራ ክንሓልፍ ከለና ክጸበና ከሎ ቅድም ናብ እግዚኣብሄር ንመርር፣ ደሓር ድማ ናብ ሰብ ዶ ንመርር? ወይ ድማ ኣደራዕ ናብ እግዚኣብሔር ቅድም፣ ደሓር ድማ ናብ ሰብ ዲና ነውርድ? ወላሲ ግብረ መልስና እንታይ እዩ? ከምቲ ዝበልኩኹም ዓንተወይ፣ እቶም ናይ ፊላደልፊያ ሰባት እንታይ እዮም ገይሮም? ንቓል ትዕግስቲ የሱስ ክርስቶስ መሊኦሞ። ብኻልእ ኣዘራርባ ተጸሚሞሞ። መከራ ምስ መጾምሲ ተቐቢሎም መመስገንቲ፣ መማሰውቲ ኮይኖም። ናብ እግዚኣብሔር እውን ኣይግረምረሙን። ናብቲ ጎኖም ዝነበረ ሰብ እውን እንታይ ገይሮሞ? ንትዕግስቲ፣ ነቲ ቃል ትዕግስቱ ተጸሚሞሞ። ሎማዓንቲ እታ ተድልየኒ ክፍሊ ንሳ እያ፣ ንዓ ናብኣ ገጸይ ክወስደኩም እየ። እምበኣር ቅዱሳን፣ ኣብ መጽሓፍ ቅዱስና ብዙሕ ዓይነት ሰብ ብዙሕ ነገር ክጭነቕ ከሎ፣ ብዙሕ ነገር ክኸብዶ ከሎ፣ ገሊኡ ሰብ ናብራ ከቢድዎ እውን ኣይፈልጥን። ናብራ ስራሕ ስኢኑ ዝጭነቕ ሰብ ኣሎ። ናብራ ከቢድዎ ዝጭነቕ ሰብ ኣሎ። ለቓሕ በዚሕዎ፣ ዕዳ በዚሕዎ፣ ድቃስ ዘይብሉ ዝሓድር ሰብ ኣሎ። ምናልባት ካብ ስራሕ ስለ ዘውፅዎ ዝጭነቕ ሰብ ኣሎ። ካብ ከምኡ ተላዕለ ናብ እግዚኣብሔር ዘጉረምርም ኣሎ። በጃኻ ኢልዎ ሙሴ፣ ቅተለኒ ኢልዎ። ምስ ከበዶ ከቢድኒ እሞ በጃኻ ቅተለኒ፣ ተዝመውት ዝብል ትምኒት ሙሴ እውን ክምነ ከሎ ኣብ ዘኍልቍ ምዕራፍ 11። ሎሚ እስከ ኣሕዋተይ ብዕዳ ተታሒዝና ክንከውን ንኽእል ኢና። ካብ ስራሕ ኣውፂኦምና ክኾኑ ይኽእሉ እዮም። ስራሕ ዘይብልና ክንከውን ንኽእል ኢና። ምናልባት ብሓዳርና ዘይቀሰና ክንከውን ንኽእል ኢና። ኣብ ውሽጢ ቤትና ገለ ከቢድ ነገር ክህልወና ይኽእል። ነገር ግን ግብረ መልስና እንታይ ኮን እዩ? ከምቲ ቃል ኣምላኽ ዝበልኩኹም ንቃል ትዕግስቲ የሱስ ክርስቶስ ንጽመሞ ዶ እሞ ናብ እግዚኣብሔርን ናብ ሰብን ኣደራዕ ከየውፃና ንሽከሞ ዶ? ወላስ ቅተለኒ ተዝመውት ከም ተዝኸውን ናብ ዝብል ነገር ንኣቱ? ኣሕዋተይ፣ እዚ ጥራይ ኣይኮነን። ምናልባት ዕንወት ይበጽሓና ንኢዮብ፣ ልክዕ ንዑ ዝመስል ነገር ናይ ኢዮብ ከንብበልኩም እስኪ። ኢዮብ ኩሎም ደቁ ብሓደ መዓልቲ መይቶሞ፣ ኩሎም ጥሪቱ ጠፊኦሞ፣ ብምሉኡ ከምኡ ምስ ኮኖ፣ ናይ ኢዮብ ግብረ መልሲ ግን ረኣይዎ። ንቃል ትዕግስቲ ኣምላኽ ክሓልፎ ንዝነበሮ ነገር ልቡ ኣግፊሑ ንወላ ሓደ ሰብ ብሌም ኣይገበረን። ንኣምላኽ ኣይነቐፎን፣ ምስ ሰብ ከ ኣይተባእሰን። ኢንፋክት ሰበይቱ እንታይ ኢላቶ መስለኩም? ንኣምላኽ ክሓዶ እሞ ሙት ኢላቶ። ናብ ኣምላኽ ገጹ ክምለስ ከጉረምርም፣ ልቡ ቢተር ክኸውን፣ መራር ክኸውን። መራር ዝብል እንታይ ማለት እዩ? ንኣምላኽ ቢተር ክኸውን፣ ናብ ኣምላኽን ናብ ሰብን ክበኣስ፣ ሰንሲቲቭ ክኸውን ምእንቲ ሰበይቱ እኳ ባዕላ ክሓዶ እሞ ሙት ኢላቶ። ኢዮብ ግን ግብረ መልሱ ከምኡ ኣይኮነን ነይሩ። ሎሚ ኣሕዋተይ ግብረ መልስና መከራ ፈተና ክነሓልፍ ንኽእል ኢና። ግብረ መልሲ ናህና ግን እንታይ ዓይነት ግብረ መልሲ ንህብ ግን ካልእ ሕቶ እዩ። ግብረ መልስና ወይ ምስ ኣምላኽ ወይ ምስ ሰብ ዶ ኮን ይኸውን? ኢዮብ እቶም ሰለስተ ኣዕሩኽቲ መጺኦም ብዙሕ መሰዋረድዎ፣ መሰዋረድዎ፣ ንዕኦም እኳ ብጥበብ እናገበረ ከመይ ኢሉ ብጥበብ ከም ዝመስከረሎም፣ ኣብ መጨረሻ እውን ኣብ ክንድኦም ከም ዝጸለየ መጽሓፍ ቅዱስና ይነግረና። እምበኣር ኣሕዋተይ፣ ኣብ ምድሪ ከለና ኣብዚ ምድሪ እዚ ፈተና ኣሎ። ኣብ ወንጌል ፈተና ኣሎ። ክርስትያን ስለ ዝኾንካ ብፈተና ትሓልፍ ኢኻ። ናይ ጎይታ ስለ ዝኾንካ ፈተና ይመጻካ እዩ። ናይ ክርስቶስ ስለ ዝኾንኪ ብብዙሕ ፈተና ክትሓልፊ ትኽእሊ ኢኺ። ኣብዚ ኩሉ ግን ሓለፋ ዓቕምኺ ዝመስል እኳ፣ እስከ እዛ ጥቕሲ እዚኣ ከንብበልኩም ኣሕዋተየ፣ ብዛዕባ እቲ ኣብ ኤስያ ዝረኸበና ጸበባ ህይወትና ክሳዕ እንቐብጽ ሓለፋ ዓቕምና እምብዛ። Thank you. ከም ዝኸበደና ክንሓብኣልኩም ኣይንፈቱን ኢና። ኣብቲ ንምዉታት እተንስእ ኣምላኽ እምበር ኣብ ገዛእ ርእስና ምእንቲ ከይንውከልሲ ሞት ከም እተፈርደና ኣብ ውሽጥና ይስምዓና ነይሩ። ሎሚ ከምቲ ዝበልኩኹም ዓንተወይ ምናልባት ሓለፋ ዓቕምና ፈተና እናሓልፍ ንህሉ ንኸውን። ምናልባት ገለ ነገራት ንሕና ክንበጽሖ ዘይንኽእል፣ ካብ ዓቕምና ንላዕሊ ጥራይ ኮይኑ ዝስምዓና፣ ረድኤት ንሰብ እውን ዘይንረኽበሉ መከራ ንሓልፍ ንህሉ፣ ትሓልፉ ትህልዉ፣ ትሓልፋ ትህልዋ ትኾና፣ ወይ እውን ኣብዚ ምድሪ ናይ ምድሪ ጉዕዞ ከምኡ እዩ። ኣብ መገዲ እናኸድካ ከለኻ ፈተና ኣሎ፣ ናይ በሪኽ ግዜ ኣሎ፣ ናይ ዓሚቕ ግዜ ኣሎ። ስለዚ መጽሓፍ ቅዱስና ከምዚ ክኸውን ከሎ ምስ ተፈተና፣ ግብረ መልስና እንታይ እዩ? ኣብቲ ክፍሊ ሓንቲ ተጽሒፈ ኣለኹ። ኤልያስ ድማ ኢዛቤል ምስ ኣሳጎጎቶ፣ ጽባሕ ከም ነፍሲ ናይቶም ሓደ ነቢያት ተዘይገይረያ ክትርእየኒ ኢኻ ኢላ ምስ ፈከረትሉ፣ ኤልያስ ከይዱ ሞት ተመንዩ ድማ፣ "ዎ እግዚኣብሔር፣ ኣነስ ካብ ኣቦታተይ ኣይበልጽን እየ እሞ፣ ሕጂ ይኣኽለኒ፣ ነፍሰይ ውሰዳ" በለ ይብለና። ሕጂ ኤልያስ ንባዕሉ ሃዲሙ ምስ ከደ፣ ኣብቲ ዝሃደሞ ኣብ በረኻ ከይዱ እዩ፣ "ዎ እግዚኣብሔር፣ ክመውት ደልየ፣ ፈሪሀ።" ሕጂ ኣብ ፈተና ምስ ኮና፣ መሕብኢ ምስ ሰኣና ዝስምዓና ብርቱዕ፣ ሰብ እኳ ከይረኣየና ኣብ ውሽጥና እንተ ደኣ ኣሎ ኮይኑ ክንሕባእ፣ ካብ ሰብ ክንሃድም ኢና ንፍትን። ሰብ ምእንቲ ከይርእየና ቀልጢፍና ንሃድም፣ በቃ ንሕባእ፣ ቴሌፎና ንዓጹ። ምኽንያቱ ካብቲ ዝረኽበና ዘሎ መከራ ተላዕለ ፈጺምና ኣይዞሌት ንኸውን፣ ሞት ንምነ። እዚ ግን ፍቓድ ኣምላኽ ኣይኮነን። ከምቲ ዝበልኩኹም እግዚኣብሔር ከመይ ገይሩ ብዓወት ከም ዘሳግረና እዩ እቲ ሓሳበይ። ብፍላይ ግን እግዚኣብሔር እንታይ ክንከውን ከም ዝደልየና እየ ከርእየኩም ደልየ። እሺ፣ ታሕቲ ክኸይድ እታ ተድልየኒ ክፍሊ ንዓኣ ክዛረበላ ደልየ ኣለኹ። እሺ፣ ዳዊት ኣብ ቀዳማይ ሳሙኤል ምዕራፍ 30 ሓደ ሓሳብ ኣሎ። እቲ ሓሳብ እንታይ እዩ? ዳዊት ምስ ሰራዊቱ ንውግእ ምስ ከደ፣ ብድሕሪኡ መጺኦም ወሪሮሞ። ኣማሌቃውያን መጺኦም ወሪሮም፣ ነንስቱ፣ ንደቁ፣ ንንብረቱ ኩሉ ወሲዶም፣ ነታ ዓዲ ኣንዲዶማ ከይዶም ይብለና። ኣንዲዶማ ምስ ከዱ፣ መከራ ምስ በጽሖ፣ ዳዊት ምስ ሰራዊቱ ምልስ እንተበለ፣ እታ ዓዲ ነዲዳ፣ ቆልዓ ሰበይቲ ኩሎም ተወሲዶም፣ ኩሉ ነገር ተወሲዱ፣ ተማሪኾም ጸኒሖሞ። ኣብዚ ከምዚ ኩነታት ከሎ ዳዊት ነዚ መከራ እዚ ከመይ ኢሉ ከም ዝሓልፎ ጸቢብዎ እናሃለዎ ከሎ፣ ናይ ዳዊት ግብረ መልሲ ከምዚ ነይሩ። ነፍሲ ኩሉ እቲ ህዝቢ፣ ነፍሲ ወከፍ ብዛዕባ ኣወዳቱን ኣዋልዱን ስለ እተመረረ፣ እታ እተመረረ ዝበልኩኹም መራር ዝብል ብጣዕሚ ቢተር ስለ ዝኾነ፣ ከምቲ ናኦሚ ተሰምዓ ከምኡ ዓይነት ቃንዛ ቢተር ስለ ዝኾነ፣ ንዳዊት ብዳርባ እምኒ ክቐትልዎ ይብሉ ነበሩ። ዝገርመኩም መጀመርያ ባህሪ ናይ መራር ወይ ከዓ ብሓዘን ካብቲ ዝረኸበና መከራ፣ ካብ ዝበጽሓና ፈተና ቢተር ምስ ኮንና፣ ንሕና እንገብሮ እኳ ኣይንፈልጦ ኢና። ዝገርመኩም ንፈታዊና እኳ ክንቀትል፣ ብኻልእ ኣዘራርባ ዳዊት ፈታዊኦም እዩ። ከምኦም ደቁን ሰበይቱን ተማሪኾም ኣለዉ። ምስኦም እዩ ጸኒሑ። ነገር ግን ንዳዊት ብዳርባ እምኒ ክቐትልዎ ይብሉ ነበሩ። ኣሕዋተይ፣ መራር ምስ ኮንካ ኣስተማሳሊ ትኸውን። ገለ ሰብ እንድሕር ዛሪብካ፣ ብኻልእ ወላ እንድሕር ዛሪብካ፣ መራር ስለ ዝኾንካ፣ ንዓይ እዩ ከምዚ ኢልኒ። ምኽንያቱ ኣብ ውሽጥኻ ሕቶ ኣለካ። ካብቲ ፈተና ተላዕለ፣ ንዓይ ከርክበለይ ኢሉ እዩ፣ ንዓይ ክትብለኒ ኢላ እያ እናበልና መራር ንኸውን፣ ነማርር። እዞም ሰብ እዚኦም መራር ስለ ዝነበሩ ክሳብ ዝደኽሙ በኽዮም እብለና። ብኽያትን ቃንዛን ክሳብ ዝደኽሙ፣ ክሳብ ላሕ ዝብሉ በኽዮም ይብለና መጽሓፍ ቅዱስ። ቅዱሳን፣ ፈተና ኣብ ምድሪ ኣሎ። ፈተና ምስ መጻካ ግን ከመይ ኢልካ ግብረ መልሲ ትህቦ ግን ካልእ ሕቶ እዩ። ከምቲ ዝበልኩኹም እታ ከስምረላ ዘለኹ ነገር ከስምረላ እየ ጽንሕ ኢለ። ምናልባት ብፈተና ክንሓልፍ ከለና፣ ብመከራ ክንሓልፍ ከለና ክገጥመና ከሎ ዘይሓሰብናዮ ወይ እውን እንጽበዮ ነገር ከምቲ ዝሓሰብናዮ ከይኮነ ክተርፍ ከሎ ሽዕኡ መራር ንኸውን። ማራ ዝብል ኣብቲ መራር ዝብል እዩ። ኣብቲ ናይ ዕብራይስጥ ማራ ማለት እንታይ ማለት እዩ? ብጣዕሚ ቢተር፣ ብጣዕሚ ጉሁያት ንኸውን። ሽዑ ከነስተማስል ንጅምር። ኣሕዋትና ገለ ክብሉና ከለዉ ቀልጢፍና ናብ ብኽያት ንኸይድ። ምኽንያቱ መራር ኢና ዘለና። እቲ ገጢምና ዘሎ፣ ኣብ ቅድሜና ዘሎ ከረን ንዕኡ እናረኣና፣ ዘብከዩና ኣሕዋትና ኣይኮኑን፣ ነገር ግን እቲ ከረን ይረኣየና እሞ ንበኪ። ወይ ድማ ገዛና ንኸይድ እሞ ሓደ ዘረባ ምስ ሰማዕና ገዛ ከይድና ተዓጺና ነእዊ። ዲያብሎስ ንክርስቲያን እንታይ ክኸውን ዝደልዮ መስለኩም? መራር ክኸውን፣ ልቡ መሪር ክኸውን፣ ቢተር ክኸውን፣ ሓጎስ ዝበሃል ዘይብሉ ክኸውን፣ ኩሉ መዓልቲ ምኽንያት ጥራይ ዝደሊ። ገለ ሰብ ክዛረቦ እሞ ክበኪ፣ ገለ ሰብ ገለ ክብሎ እሞ ቀልጢፉ ክቁጣዕ፣ እዚ እዩ ዝደሊ። ኣሕዋተይ፣ ፈተና ክመጻካ ክእል እዩ። ብፈተና፣ ብብርቱዕ ፈተና ትሓልፍ ትህሉ ትኸውን። ነገር ግን ፈተና መራር ኣይግበርካ። እቲ ዝገርም፣ ኣብ ከምዚ ዓይነት እቶም ህዝቢ መራር ኮይኖም ኣለዉ። ሓቆም ካዮም ደቆምን ኣንስቶምን ንብረቶምን ተዘሚቶም ኣለዉ። ዳዊት ግን ዝገርም እኳ እዩ። ዳዊት ግን እንታይ ይብል ኣሎ መስለኩም? ዳዊት ግን ብእግዚኣብሔር ብኣምላኹ ጸንዐ። ሕጂ ኩሉ ሰብ መራር እናሃለዎ ከሎ፣ ንሱ እውን ኣንስቱን ደቁን ተወሲዶሞ እዮም። ሓላፍነት ኩሉ ናብኡ እዩ ዝድይብ። ነገር ግን ዳዊት ግን ብእግዚኣብሔር ብኣምላኹ ጸንዐ። ቻዛክ ዝብል ማለት እዩ፣ ልቡ ቀጥ ኣበለ ዝብል ቃል እዩ። ቅዱሳን፣ ብፈተና ትሓልፉ ትህልዉ ትኾኑ ኣይፈልጥን። መከራ ጨኒቑኩም፣ ዝተፈላለየ መከራ ክኸውን ይኽእል እዩ፣ ሕብሩ ብዘየገድስ። ነገር ግን መራር ክንከውን፣ ኣብ ክንዲ መመስገንቲ መጉረምረምቲ ክንከውን፣ ኩሉ መዓልቲ ንብኽያት ምኽንያት ክንረክብ። ምናልባት ፐኒና መጺኣ ክተባጭወልና ከላ፣ ሃና ፐኒና መጺኣ ክተባጭወላ ከላ ምኽንያት እያ ትደሊ። ፐኒና መጺኣ ተባጭወላ እሞ ናይ ፐኒና ዕሽነት ከይዳ ከኣ እሳ ትበኪ፣ ኡይ ትብል፣ እዋይ ኣነ ኢላ ከኣ ንሰብኣያ ከኣ ትርብሾ። ምኽንያቱ ፐኒና እያ። ዝገርመኩም ሃና ሽግራ ፐኒና ኣይኮነትን። ናይ ሃና ሽግር ውሽጣ እዩ። ሽግርና ኣብ ውሽጥና እዩ እምበር ፐኒና ድላያ ትበል። ዝገርመኩም ዳዊት እቲ ምብርታዕ ካብ ውሽጢ ይመጽእ። ብደገ ዝሰምዖ ዘሎ፣ ዝሪኦ ዘሎ፣ ደቁን ኣንስቱን ተወሲዶም፣ ንብረቱ ተወሲዱ፣ ናይ ኩሉ ሰብ ተወሲዱ፣ እታ ከተማ ብሓዊ ነዲዳ እያ ጸኒሓቶ። እቶም ህዝቢ ኩሎም ከኣ ይበኽዩ ኣለዉ፣ ክሳብ ዝደኽሙ በኽዩ ኣለዉ። ንሱ ከኣ ክቐትልዎ ብዳርባ እምኒ ይብሉ ኣለዉ። ንሱ ግን ካብ ውሽጢ ብእግዚኣብሔር ብኣምላኹ በርትዐ፣ ጸንዐ። ዝገርመኩም እታ ቃል ኣብ ናይ ዕብራይስጥ ቻዛክ ድብል ቃል እዩ። እንታይ ማለት ይመስለኩም? ልቡ፣ ኣፍ ልቡ ልክዕ ከምዚ ኣዴታትና ገለ ክበ ከለዋ ቀጠው ኣቢለን ዳኣስርኦ ድግድጊት ገይረን ቀጠው ኣበለ። ዝገርመኩም ንዓ ልክዕ እታ ሓሳብ እቲኣ ዳዊት ዘሚርዋ ኣሎ ኣብ 27:14፣ ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ ብእግዚኣብሔር ተስፋ ግበር። ዝገርመኩም እዚ መዝሙር እዚ ዳዊት ኣብ ልቡ ስለ ዝነበረ፣ ንሱ ብደገ ዝሪኦ ዘሎ ብኽያት እዩ፣ ብደገ ዝሪኦ ዘሎ ምርኮ እዩ። ዳዊት ግን እዚ እግዚኣብሔር እዚ ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል። ዳዊት ከኣ ብእግዚኣብሔር ብኣምላኹ ጸንዐ፣ ልቡ ቀጥ ኣበለ። ቅዱሳን፣ ብፈተና ምሕላፍን ዘይምሕላፍን ኣይኮነን። ኩሉ ሰብ ፈተና ኣለዎ። ኩሉ ሰብ ሕብሩ ደኣ ይቀያየር እምበር ብዙሕ ዝዓይነቱ ፈተና ኣሕዋተየ፣ በበይኑ ዓይነት ፈተና እንተበጻሓኩምሲ ከም ሓጎስ ቁጸርዎ ክብል ከሎ፣ በበይኑ ዓይነት ፈተና ኣብ ቅድሜና ክጸንሓና እዩ፣ ክረኽበና እዩ፣ ረኺብና ኣሎ። ኣብ ገለ ገለ ኣጋጣሚ ብኡ ሓሊፍና ኣለና። እቲ ፍልልይ ግን ግብረ መልስና እዩ። ሎምስ እግዚኣብሔር ከዕብየና ደልዩ ኣሎ። ሎሚ ንቓል ትዕግስቲ ኣምላክ ክንሓልፎ ዝግብኣና፣ ዳዊት ብእግዚኣብሔር ብኣምላኹ በርትዐ፣ ልቡ ቀጥ ኣበለ ማለት እንታይ ማለት እዩ? ክሓልፎ ዝግብኦ፣ ክሰግሮ ዝግብኦ፣ ክስንጥቆ ዝግብኦ ናይ ፈተና ግዜ ወሲኑ ኣፍ ልቡ ዓጢቑ ሰገሮ ማለት እዩ። ክንሓልፎ ዝግብኣና ገሊኡ ኣሎ፣ ክንኮኖ ዝግብኣና፣ ናይ ግዲ ክንሓልፎ ዝግብኣና። ንቓል ትዕግስቲ ኣምላኽ ምስኡ ነቲ ክንሓልፎ ዝግብኣና ምስ ረድኤት ኣምላኽ፣ ምስ ኣምላኽ ከየጉረምረምና፣ ምስ ኣሕዋትና ኸዓ ተነቀፍቲ ከይኮንና፣ ብፍቕሪ ምስ ኩሉ ሰብ ክንሓልፎ ይከኣል እዩ። ናይ ሰባት ዕሽነት ንዓና ክስሕበና ይብሉ። መጽሓፍ ቅዱስና ኣብ ያዕቆብ ከምዚ ኢሉ ክዛረብ ከሎ ብዛዕባ ፈተና በበይኑ ፈተና ዝበጽሓኩም ብሓጎስ ቁጸርዎ ምስ በለ ትሕት ኢሉ ተፈቲኑ ምስ ወጸ ኢሉ። ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ፣ እቲ ብፈተና ዝዕገስ ሰብኣይ ብፁዕ እዩ። ብፈተና ምዕጋስ ፍቓድ ኣምላኽ እዩ። ርኢኹም ቅዱሳን፣ ብፈተና ተፈቲኑ፣ ገሊኡ ኣሎ ተፈቲንካ ክትሓልፎ ኣለካ። ተፈቲንካ ናይ ግድነት ክትሓልፎ ዘለካ ኣሎ። ምኽንያቱ ኣብዚ ምድሪ እዚ ፈተና ኣብ ዓለም ከለኹም ጸበባ ኣለኩም። ግና ኸ ኣነ ንዓለም ስዒረያ እየ እሞ እዩ መጽሓፍ ቅዱስ። ንዓለም ስለ ዝሰዓራ የሱስ ንሕና እውን ክንስዕር ኢና። ክንሓልፎ ዝግብኣና ግን ናብታ ኣኽሊል ክንጥምት ይግብኣና። መጽሓፍ ቅዱስ እንታይ ኢሉ መስለኩም? የሱስ ክርስቶስ ምእንቲ እቲ ኣብ ቅድሚኡ ዝነበረ ኣኽሊል ክብልሲ ንመስቀል ተዓጊሱ፣ ንመስቀል ተዓጊሱ እንታይ ማለት ይመስለኩም? እዚ ትዕግስቲ እዚ ክሓልፎ ስለ ዝነበሮ፣ ክወስዶ ስለ ዝነበሮ ተሸኪምዎ ማለት እዩ። እምበኣር ቅዱሳን ኣሕዋተይ፣ ክርስትያን ብፈተና ክሓልፍ ይኽእል እዩ። ብርቱዕ ከረን ኣብ ቅድሚኹም ክህሉ ይኽእል እዩ። ኣዝዩ ዓቢ ከረን ክህሉ ይኽእል እዩ። ኣብ ልዕሊ ኣምላኽ ንምጉርራም ምኽንያት ግን ኣይኹንኩም፣ ኣይኮነን ኣሕዋተይ። ብብዙሕ መከራ ንሓልፍ ንህሉ ንኽእል ኢና። ንሱ ግን በኸይቲ ኣይግበረና፣ ተነቀፍቲ ኣይግበረና። ኣምላኽ ምሳና እዩ። ቅዱሳን፣ ናብ እግዚኣብሔር ክንሓልፎ ዝግብኣና ከም ዳዊት እንሪኦ ነገር ተስፋ ዘይብሉ ክኸውን ይኽእል እዩ። እንሪኦ ነገር እቲ ኸረን ጸልማት ክኸውን ይኽእል እዩ። ነገር ግን ኣታ ክርስትያን ብእግዚኣብሔር ብኣምላኽካ ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል። እወ ብእግዚኣብሔር ብኣምላኽካ ተስፋ ግበር። ኣብ ራእይ ዮሃንስ ምዕራፍ 1 ቁጽሪ 8 ክልተ ጥቕሲ ከንብብ እየ ካብኣ እሞ፣ ኣነ ዮሃንስ ሓውኹም ኣብቲ ኣብ የሱስ ዘሎ ጸበባን መንግስትን ትዕግስትን መማቕልትኹም። ዝገርመኩም መንግስትን ትዕግስትን ዝብል ዘሎ ኣብቲ ፈተና ክትሓልፎ ዝግብኣካ ትዕግስቲ ወይ ከዓ ምጽማም መማቕልትኹም። ልክዕ መንግስቲ ጥራይ ኣይኮነን፣ ኣብቲ ትዕግስቲ እውን መካፍልትኹም ምእንቲ ቃል ኣምላኽን ምስክር የሱስን ኣብታ ጳጥሞስ እትበሃል ደሴት ነበርኩ ኢሉ። ቅዱሳን ኣሕዋተይ፣ እምበኣር ኣነ ንስኻትኩምን ኣብዚ ምድሪ እዚ ክንነብር ከለና መንግስትን ትዕግስትን መማቕልቲ ኩሉ ሰብ ኢና። ክንሓልፍ ከለና ጽኒሕ ኢለ ክዛረበሉ ዘለኹ ነገር ኣሎ። ከም ዝበልኩኹም ከመይ ኢልና ክንሓልፍ ከም ዝግብኣና መማቕልቲ መከራ እውን ንካፈል ኢና። ዝገርመኩም ነገር ግን በይንና ኣይኮንናን። እቲ ህያው ምሳና እዩ። እቲ መጸናንዒ ምሳና እዩ። ስለዚ ክርስትያን ብእግዚኣብሔር ተሰፎ ማለት ተስፋ ግበር። ልብኻ ኸዓ በርትዕ፣ ልብኻ ኸዓ ቀጥ ይበል። ኣጆኻ፣ እወ ብእግዚኣብሔር ተስፋ ግበር። ተዓንተው ዘንበብክዎ ልክዕ ኤርምያስ ከምኡ ኢሉ፣ ኣብቲ ጸልማት ኮይኑ፣ ኣብቲ ናይ ብኽያት ግዜ ኮይኑ፣ እሙን ምዃንካ ዓብዪ እዩ፣ ነፍሰይሲ ግደ እግዚኣብሔር እዩ፣ ስለዚ ብኡ ተስፋ እገብር ትብል ኣላ ኢሉ። እምበኣር ቅዱሳን፣ እታ ንዓይን ንዓኻትኩምን መብዛሕትኡ እዋን ትትንክፈና ናይ ብሓቂ ፈተና ክመጻና ከሎ ከም ነጉረምርም ትገብረና። ፈተና ክመጻና ከሎ ናብ ኣምላኽን ናብ ካልእን ከም ነጉረምርም ትገብረና እንታይ እያ ተልኩም? ነፍስና ኣይቀበጽናን ኣለና። ናብ ጎይታ ክንመጽእ ከለና መጽሓፍ ቅዱስ እንታይ ኢሉ መስለኩም? ስለ ስመይ ከኣ ኩሉ ሰብ ክጸልኣኩም እዩ ኢሉ። እቲ ክሳዕ መወዳእታ ዝዕገስ ንሱ ክድሕን እዩ። ከም ዝበልኩም ዓንተወይ ነቲ ጸበባ ምዕጋስ ማለት እዩ። ነዚ እቲ ሓሳበይ። ነገር ግን ነዚ ፈተና እዚ ክንዕገሶ እንተ ደኣ ኮይንና፣ እታ ቀዳመይቲ ምስጢር ኣበይ ኣላ መስለኩም? ጎይታ ከምዚ ኢልዎም ኣብ ሉቃስ 9:23፣ ንኹሎም ከኣ ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ከኣ ጽጽባሕ የልዕል እሞ ይስዓበኒ ኢሉ። ቅዱሳን ኣሕዋት፣ ኣብዚኣ ከኣ ስራ ክፍትን እየ። እምበኣር ክርስትያን፣ ምስጢር ናይ ክርስትያን ኣነን ንስኻትኩምን እዮብን፣ ኣብ መንጎ እዮብን ኣብ መንጎ ካልእ ሰብን ኣብ መጽሓፍ ቅዱስና ዘለዉ ናእምን ዘለዉ ፍልልይ እንድሕር ደኣ ርኢኹሞም፣ እዮብ ኩሉ እንትንኡ ምስ ተሓድገ፣ እግዚኣብሄር ሃበ፣ እግዚኣብሄር ወሰደ፣ ስም እግዚኣብሄር ይባረኽ ኢሉ። ሕጂ ካብታ መጽሓፍ ቅዱስና ሓንቲ ቀዳመይቲ ናይ ወዲ መዝሙር ወይ ናይ ክርስትያን ተራ እንታይ እያ ተራእየልኩም? ነፍስኻ ምቕባጽ ማለት እዩ። ነፍስና ተዘይቀቢጽና ንቓል ትዕግስቲ የሱስ ክርስቶስ ነቲ መከራ ተኻፈልቲ ክንከውን ኣይንኽእል ኢና። ንነፍስና ምቕባጽ ማለት እንታይ ማለት እዩ? ኣብዚ ውሽጥና ኣነ ዝበሃል ሰብ ኣለና። ኣነ እንታይ ማለት ይመስለኩም? ናተይ ሓልዮት፣ ንዓይ ዝብል ነገር ኣምላኻዊ ዘይኮነ ዝደሊ ኣብ ውሽጥና ናህና እንብሎ ናይ ኣምላኽ ዘይኮነስ ናህና ዝደሊ ፍሉይ ሰብ ኣሎ። እዚ ሰብ እዚ ኩሉ ሳዕ ንዓይ ዝብል ስሱዕ እዩ። ኩሉ እንትንኡ ንእሽተይ ክትንከፍ ከሎ ኣይጽመምኒ። ጎይታ ግን እንታይ ኢልና ኣሎ? ነፍሱ ይቕበጽ። ሕጂ ሎማዓንቲ ንእሽተይ ነዚኣ ቶፕ ኣፕ ክንገብራ ኢና። ምኽንያቱ ኣነን ንስኻትኩምን ክንዓቢ ኣለና ማለት እዩ። ንፈተና ክንገጥሞ ከለና እንተ ደኣ ክንዕገሶ ኮይንና፣ ክንጽመሞ ኮይንና፣ ንነፍስና ክንመውት ኣለና። ንዓና ክንመውት ኣለና። ነፍስና ክንቀብጽ ኣለና። መብዛሕትኡ እዋን ብፈተና ክንሓልፍ ከለና ጸሎትና ኩሉ ብዛዕባ እቲ ፈተና እዩ። ትሓልፉ ተለኹም ኣይፈልጥን፣ ነገር ግን እቲ ኣብ ቅድሜና ዘሎ ኩሉ መዓልቲ እንጽልዮ፣ ኩሉ መዓልቲ ምህለላና ብምሉኡ ብዛዕባ እቲ እንሓልፎ ዘለና መከራ እዩ። ስለዚ መጽሓፍ ቅዱስ ከምዚ ኢሉ ዝገርመኩም፣ ንኹሉ እቲ ህዝቢ እቲ ሃገር ከምዚ ኢልካ ተዛረቦም ኢሉ እግዚኣብሄር እዩ። በተን 70 ዓመት ኣብ ሓምሳይን ሳብዓይን ወርሒ እትጸሙን እትበኽዩን ዝነበርኩምሲ ብሓቂ ዶ ንዓይ ኢኹም ዝጸምኩምለይ ኢሉ። እግዚኣብሄር ንርእስኹም ኢኹም ዝጸምኩም ይብል ኣብቲ እንግሊዝኛ። ንስኻትኩም ክትጸሙ ከለኹም ጸሎትኩም ኩሉ ኣብ ርእስኹም ዝተኸበ እዩ፣ ብዛዕባ ድሌትኩም ዝተመልአ እዩ እምበር ንዓይ ዶ ጸምኩምለይ ኢኹም ኢሉ እግዚኣብሄር ባዕሉ። ቅዱሳን፣ ጾምናሲ ካብ ኩሉ ዝወፀ ክንጸውም ከለና ብዛዕባ እቲ ንዓና ዝኸቢብና ዘሎ ተጾምና እንተጸለና ጽቡቕ እዩ። ኩሉ መዓልቲ ግን ጸሎትናን ጾምናን ብምሉኡ ብኡ ጥራይ ክንክበብ ከለና ገና ኣይሞትናን ኣለና ማለት እዩ። እንድሕር መይትና ዝገርመኩም ጸሎትና ብዛዕባኡ ጥራይ ኣይከውንን እዩ። ብዛዕባ ንኣምላኽ እውን ንጸውም፣ ብዛዕባ ክንጸሞ ዝግብኣና ንጸውም፣ ብዛዕባ ክንጽልዮ ዝግብኣና ንጽሊ፣ ክንምህለሎ ዝግብኣና ንምህለል ማለት እዩ። ሓንሳብ ሓንሳብ ኣምልኾና ንባዕሉ ኣብ ርእስና ዝተኸበ እዩ። ሓደ ንጉስ እንታይ ገይሩ ኢሎሞ፣ ቤት መቕደስ ቤተ ክርስቲያን ክሰርሕ ደልዩሲ፣ ምእንቲ ኣምላኽ ክባርኸኒ ንዓይ በይነይ ክሰርሓ እየ፣ ማንም ሰብ ክሕግዘኒ ኣይደልን ኢሉ። ብሕጊ ንጉስ እቲ ገዛ በይነይ እየ ክሰርሖ ኢሉ። ደሓር ጨኒቕዎም ኩሎም ስቕ ኢሎም ሪኦም፣ እቲ ንጉስ ሰሪሑ ወዲእዋ። ምስ ወደኣ ኸዓ ሽዑ ብሽሙ ተመሪቓ ኣብቲ ኣፍ ደገ ቤተ ክርስቲያን ንጉስ ክስቶ ዝሰርሖ ቤተ ክርስቲያን ኢሎም ጽሒፎምሉ። እዚ ሰብኣይ እዚ ብዛዕባ ርእሱ ጥራይ ስለ ዝነበረ እግዚኣብሄር ነቲ ኣምልኾኡ ንዒቕዎ። ደሓር እንታይ ኢልዎ? ብሕልሚ እታ ሽም ናቱ ተደምሲሳሲ ሽም ናይ ሓንቲ ሰበይቲ ዝፈልጣ ንሱ ኣማኒት ተጻሒፋ ርእይዋ። እንታይ ደኣ ኢሉ? ካልኣይ መዓልቲ ኸዓ ሓሊሙ፣ ከምኡ ሓሊሙ። ሳልሳይ መዓልቲ ምስ ሓለመ ነዛ ሰበይቲ ጸዊዑ፣ እሞ እዛ ሰበይቲ ኣነ ከይረኣኹዋ ነዚ ህንጻ ብዙሕ ሰሪሓላ ማለት እዩ። ስለዚ ክሓታ ኢሉ ጸዊዑ፣ ንስኺ ቃል ንጉስ የዕቢርኪ ዲኺ? ነዚ ቤተ ክርስቲያን ክስራሕ ከሎ እንታይ ጌርኪ ኢልዋ። ንሳ ኸኣ ከምዚ ኢላቶ፣ "ወንጉስ ቃልካ ኣየዕበርኩን ኣነ፣ ናብቲ ህንጻ ሓንቲ ከይትገብሩ ስለ ዝብልካና ኣይገበርኩን" ኢላቶ። ነገር ግን ነቶም ነቲ ህንጻ ዝጓርቱ ነበሩ ኣፍራስ ግን ሓሰር ይቕልቦም ነይረ ኢላ። ሕጂ እግዚኣብሔር እቲ ንጉስ እንታይ ተረዲእዎ ኣንቢበ? እቲ ንጉስ ድማ ለካ እግዚኣብሔር እታ ሰበይቲ ንኣምላኽ እያ፣ ንሱ ግን ንርእሱ ጥራይ እዩ፣ ካብ ርእሱ ኣይወፀን። ስለዚ እዚ ሰብኣይ እዚ እንታይ ኢሉ መስለኩም ሽዑ? እምበኣር ብዓይኒ ኣምላኽሲ ኣብቲ ኣፍ ደገ ቤተ ክርስቲያንሲ ስም ናይዛ ሰበይቲ እዩ ዘሎ፣ ብዓይኒ ስጋ እዩ ስመይ ዘሎ። ስለዚ እምበኣር ኪዱ እሞ ኣብ ክንዲ ስመይ ስማ ቀይርዎ። ኣሕዋተይ እንታይ ክብል ደልየ መስለኩም? ካብ ርእስና ክንወፅእ ኣለና። ኣምላኽ ዝሪኦ ሰብ ረኣዮ ኣይረኣዮ፣ ሰብ ይተዓዘቦ ኣይተዓዘቦ፣ ኣምላኽ በይኑ ዝሪኦ። ቅልስና እውን ፈተናና እውን ኣብ ፈተና እውን እንተለና፣ ኣብ ብርቱዕ ውግእ እውን እንተለና እግዚኣብሔር ምሳና እዩ። ስለዚ ደው ክንብል ይግብኣና፣ ካብ ርእስና ክንወፅእ ይግብኣና። እግዚኣብሔር ካብ ርእስና ወፂእና ክንዓቢ ይደልየና ኣሎ። ነፍስና እዛ ሎሚ ሎማ ኣብ ጽባሕ እዚ ዘይኮንካለይ፣ እዚ ዘይኮንካለይ እትብለና ሎሚ ንፈተና ነቲ ኣብ ቅድሜና ዘሎ ሪያሊቲ ኣብ እግዚኣብሔር ተሰፊና ወይ ከዓ ተስፋ ጌርና ልብና ቀጥ ኣቢልና ክንሰግር ኣለና። ኣብ መጽሓፍ ቅዱስና ኣብ ቀዳማይ ቆሮንቶስ ምዕራፍ 9 ቁጽሪ 25 ከምዚ ኢሉ ጳውሎስ ክዛረብ ከሎ እንታይ ኢሉ? ንኻልኦት እናረባሕኩስ ንርእሰይ ድርቡይ ምእንቲ ከይከውንሲ ንስጋይ ኣሰቅዮን ኣግዝኦን ኣለኹ ኢሉ። ልክዕ እዛ ቃል እዚኣ ዝገርመኩም፣ ሎማዓንቲ ቴክኒካል ፕሮብሌም ገጢምኒ እየ፣ ጽሑፈይን ነብሰይን ኩሉ ፋሕ ኢለ ዘለኹ፣ እግዚኣብሔር ግን እሙን እዩ። ዝገርመኩም ልክዕ ከምኣ የሱስ ክርስቶስ ከምዚ ኢሉ፣ ገፋሕ ደገ ኣላ፣ ጸባብ ደገ ኸኣ ኣላ ኢሉ። ስለዚ በቲ ጸቢብ ደገ ክትኣትዉ ተጋደሉ ኢሉ። ሕጂ ክርስትና ገድሊ ኣለዎ። ክርስትና እዚ ገድሊ እዚ እንታይ ማለት ይመስለኩም? ልክዕ ንስጋይ ኣሰቅዮን ኣግዝኦን ኣለኹ ዝብል ዘሎ ጳውሎስን እታ የሱስ ክርስቶስ ተጋደሉ ዝበላ ቃልን ሓንቲ እየን። ግሪኻውያን ከኣ ንምንታይ ይጥቀሙለን መስለኩም? ሓደ ኣትሌቲክስ ዝኾነ ዝጎይ ሰብ ክጎይ ከሎ ዲሲፕሊን ጥራይ ዘይኮነ ገይሩ፣ እንደገና ከኣ ኣብ ጸጽባሕ ምናልባት ሎማዓንቲ ብ20 ሰከንድ ዝጎየዮ ጽባሕ 2 ሰከንድ ከጉድል ኣለዎ። ብድሕሪኡ እናበለ ዝጽዕሮ ብርቱዕ ጻዕሪ ማለት እዩ። ኣፍ ልቡ ተዓጢቑ ብውሳኔ ክጎይ ኣለዎ ክስዕር። ክርስትና ክንሓልፎ ከለና ኣብ ቅድሚኹም ዘሎ ፈተና፣ ኣብ ቅድሜና እናሓልፎ ዘለና ብምሉኡ ኣኽራን ምርጫ የብልናን። ኣፍ ልብና ተዓጢቕና ብብርቱዕ ጻዕሪ ብገድሊ ጥሒስናዮ ክንሓልፍ ጥራይ እዩ። እግዚኣብሔር ምሳና እዩ። ኣብ እግዚኣብሔር ተስፋ ጌርና፣ ኣብ እግዚኣብሔር እናጠመትና ክስገር ዝግብኦ ክስገር ኣለዎ። ማንነትና ከይቀየርና። ሓንቲ ምሳሌ ክምስለልኩም እየ። እዚኣ ትግርም ታሪኽ ኣንቢበ። ቀደም ናፖሊዮን ዝበሃል ሰብኣይ ነይሩ። ብናይ ፈረንሳ በዓል ስልጣን ዝነበረ እዩ። ናፖሊዮን ፍሉጥ እዩ። ናፖሊዮን ንራሻ ከይዱ ገለ ዓድታት ተዋጊኡ ኣሕዲግዎም። ደሓር እቲ ኣገዛዝኡ የፍርህ ስለ ዝነበረ፣ ቀትሎም እውን ከም ዝኽእል ስለ ዝፈለጡ፣ እቶም ህዝቢ ብምሉኦም ናይታ ከተማ ሃዲሞም ከይዶም። ሓደ ሰብኣይ ግን ኮፍ ኢሉ በይኑ። ሙሉእ ዓዲ ወፅያ፣ ሓደ ሰብኣይ በይኑ። እቶም ወታደራት ምስ መፁ፣ ሕጂ ከምቲ ካልእ እዋን ስራሕ ክኸይድ ኢሉ ፋስ ኣብዚኣ ተዓጢቑ ክኸይድ ረኺቦሞ። ሕጂ እንተረኣይዎ ሲ ድምብርፅ ደይበሎ፣ ከምዚ ልክዕ ካልእ ሰብ ደየለ ኣብ ዓዱ ከም ዘሎ ከምኡ ኮይኑ እዩ ዝመላለስ። ደሓር እቲ ኣዛዚ ዝነበረ እንታይ ኢልዎም ነቶም ወታደራት? "ኩልኻ ብረትካ ኣቕንዕ" ኢልዎም። ኩሎም ብረቶም፣ ያው እቲ ሽም ረሲዐዮ ኣለኹ እንታይ ዝበሃል ኣንታ፣ ኣቕኒዖሞ ናብኦም። ኣነጻጽር ኢልዎም፣ ክቐትልዎ ማለት እዩ። ሰብኣይ ሕጂ ወላ ከነፃፅሩ ከለውስ ምንም ድንብርፅ ኣይበሎን። ደሓር እቲ ኣዛዚ ብጣዕሚ ሓሪቑ፣ እናቐተልናዮ ከለናሲ ድንብርፅ ዶ ይብሎ? ፅንሑ ሓንሳብ ኢልዎ። ሕጂ N ምልክት ዘለዋ ሓፂን ኣርሲንኩም ኣምፁለይ ኢልዎም። እቶም ወታደራት ኣርሲኖም ኣብ ሓዊ ኢዱ ኣምፂኦም ኣብ ኢዱ እዳው ሒዞም ብሓይሊ ኣብቲ ኢዱ ኣንዲዶም ማሕተም ገይሮምሉ ማለት እዩ። N። ደሓር ክስሕቁ ጀሚሮም፣ እቶም ወታደራት ከላግፅሉ ጀሚሮም። እንታይ ኮይንኩም ኢልዎም። N ጌርናልካ ሕጂ ኣይንቐትለካን ኢና። ምክንያቱ ሪኦሞ እንዲዮም ድንብርፅ ዘይብሎ ምዃኑ። ኣይንቐትለካን ኢና። ስለዚ እስኻ ሕጂ ካብ ሎሚ ንኔው ናይ ናፖሊዮን ኮይንካ ኢኻ። ስለዚ ኣይንቐትለካን ኢና ኢሎሞ። ሰብኣይ ግን ብውሽጡ ዝወሰነ ንነፍሱ ዝሞተ ስለ ዝኾነ በቲ ዝዓለሙ ዕላማ እውን ውሳኔ ስለ ዝገበረ ጽንሑ በሉ ኢሉ እዛ ፋስ ኣብ የማኑ ነይራ። ኣውፃእ ኣቢሉ እዛ ኢዱ ኣብዚ ገይሩ ነታ ኢዱ ቆጣዕ ኣቢሉ ቆሪፅዋ። ኣነ ኢልዎም ራሻዊ ኢሉ ብህይወት ከለኹ ራሻዊ ክመውት እንድሕር ኮይነ እውን ራሻዊ ኮይነ እዩ ዝመውት ኢሉ። ቅዱሳን ኣነ ንስኻትኩምን ዲያብሎስ እናሰንበደ፣ ዲያብሎስ እናፈራርሀ፣ ዲያብሎስ እናብከየ፣ ዲያብሎስ እናላገፀ ማሕተም ገይሩ ኩሉ ሻዕ ከብክየና ከዝውረና ፈቓድ ኣምላኽ ኣይኮነን። ንሕና ክርስትያናት ኢና። ንሕና ናይ ክርስቶስ ኢና። ብህይወት ከለና ናይ ክርስቶስ፣ እንተሞትና እውን ናይ ክርስቶስ፣ ኩሉ ሻዕ ናይ ክርስቶስ። የሱስ ክርስቶስ ጎይታ እዩ። ዲያብሎስ ንርእስና ክንመውት ትግባኣና። ነቲ ዕላማ ነቲ ሒዝናዮ ዘለና ናይ ክርስቶስ ምዃንና ብርግጽ ክርዳኣና ክኽእል ኣለዎ። ነገራት ከላግጸልና ኩሉ ሰብ ዝሃደመሉ በይና ከምዚ ዓይነት ሰራዊት ዝገጠምናሉ እዋን እውን ክርስቶስ ኢና። ንሕና ናይ ክርስቶስ ኢና። እንተለና ናይ ክርስቶስ፣ እንተሞትና ናይ ክርስቶስ። ንጎይታ እስኪ ክብሪ ሃብዎ። የሱስ ክርስቶስ ጎይታ እዩ። ካብ ዘለኹም ሓፍ ኢልና ክንጽሊ ኢና። እግዚኣብሔር ይባረኩም። ካብ ዘለና ሓፍ ኢልና ክንጽሊ ኢና። ጎይታ ይባረኩም። እስኪ ንሕና ናይ ክርስቶስ ኢና። እንተለና ናይ ክርስቶስ። ፈተና እንተለ ኣለኹም ኮይንኩም ብዘየገድስ፣ ገለሌና ተወሪርና ኣኽራን ድዩ ዘሎ ኣብ ቅድሜና ብዘየገድስ፣ ንሕና ናይ ክርስቶስ ኢና። ንሕና ናይ ክርስቶስ ኢና። ከቢድና ዓቕልና ጸቢብና ዘሎ ኣይፈልጥን። ንሕና ናይ ክርስቶስ ኢና። ኣብ ቅድሜና እንሪኦ ዘለና ዘጨንቕ ኩነታት ኮይንና ፍጹም ተስፋ ደቁርፅ ኮይኑ ናይ ክርስቶስ ኢና። ንሱ ኣይሕዘናን ኣሕዋተይ። ሎሚ እምበኣር ኣንታ ክርስትያን ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ በል። እወ ብእግዚኣብሔር ተስፋ ግበር። ብእግዚኣብሔር ተስፋ ዝገበረ ሰብ ኣሕዋተይ፣ እስከ እዳውና ልዒልና እስኪ ንእሽተይ እስኪ ንጸሊ። እስኪ የማነ ሓዊና ዓሞ ተጻወተልና ንእሽተይ እስኪ ንጸሊ። እስኪ ኣብ ቅድሜና ኮይኑ ኣኽራን ደብከየና እስኪ ክንጽሊ ኢና። ክንጽሊ ኢና። እስከ እግዚኣብሔር ዝሓሰቦ ሃሌሉያ። እስኪ ንእግዚኣብሔር እስኪ እዳውና ልዒልና እስከ ናይ ክርስቶስ እየ እስከ በልዎ። ኣነ ናይ ክርስቶስ እየ። ኣነ ናይ ክርስቶስ እየ። ፈተና ኣይሕዘንን፣ መከራ ኣይሕዘንን። ኣብ ቅድሚ ኣንታ ዓብ ኸረን መን ኢኻ በልዎ እስከ። ምንም ብዘየገድስ ንሕና ናይ ክርስቶስ ኢና። ግብረ መልስና ንፈተና ዓቕልና ይጸበና፣ ኩላህና ዓቕልና ይጸበና። ነገር ግን ብትዕግስቲ ክንጋደል ኢና። በታ ጸባብ ደገ ክንኣቱ ኢና። እስኪ እናጸለና ከለና ሓንቲ ነገር ክነግረኩም። ንሃዋርያ ጳውሎስ ዲያብሎስ ኣብ እዝኑ መጺኡ በቲ ትምህርትኻ እኳ ክንደይ ገንዘብ ምገበርካ ትኸውን? እስኻ ቴንዳ ምስፋይካ ትጅምሮ ካብቶም ቀዳሞት ኢኻ። በዚ እዋን እዚ ወንጌል ዝሰበኽካዮ ዘይሰብኽ ኔርካ፣ ብዙሕ ገዛውትን ሃብትን ንብረትን ምገበርካ ኔርካ። ሎሚ ከምኡ ዓይነት ድምፂ ክህቦ ከሎ ጳውሎስ እንታይ ኢሉ መስለኩም? ከምቲ ዝበልኩኹም ዓንተ ወይ ናይ ሎም መዓንት ስብከተይ for some reason እቲ ኢሜይለይ ኣይሓለፈን። እቲ ኣእምሮይ ዝዝክሮ እየ ዝዛረበኩም ዘለኹ። ጽሑፍ ኣይኮነ፣ ጽሑፍ ናተይ ኣይኮነ፣ ብርግጽ ስቕ ኢለ የቐሚጠዮ ማለት እዩ። እታ ቀዳመይቲ ክፍሊ ነበረት፣ ካልኣይ ክፍሊ ነበረ፣ ሎማዓንቲ ዘምጻእኽዎ ኣየምጻእኽዎን። ግን ሃዋርያ ጳውሎስ እንታይ ኢልዎም መስለኩም? ከምኡ ክብሎ ከሎ ዲያብሎስ፣ እቲ ናይ ግሪኽ ቃል እንታይ ዝብል መስለኩም? ልክዕ ከምዚ ሎሚ ንስኻ እኳ ምሽክናይ፣ ንስኺ እኳ ምሽክናይ ክብለና ከሎ ዲያብሎስ፣ እወ ኣነ እኮ ክርስትያን ኮይነ እምበር፣ ኣነ እኮ ዋጋ ከፊለ ኮይነ እምበር፣ ኣነ ኮይነ እምበር እንዳበለ ኣይኮነን ዝምልሰሉ ነይሩ። ሕዙኒ፣ እቲ ቃል እንታይ ይብል መስለኩም? ሪዛውንዲንግ ኖ። እንታይ ማለት ይመስለኩም? ፈጺሙ፣ ፈጺሙ፣ ፈጺሙ ጥቕኡ ዓይነት ክሲ ኣብ ጥቕኡ ኣየቕርቦን እዩ። ገና ክሓቶ ከሎ ኣነ ዝበለጸ ክብሪ ኣለኒ፣ ኣነ ናይ ሰማይ ሃብቲ ኣለኒ፣ ኣነ ናይ ሰማይ ጻውዒት ኣለኒ፣ ኣነ በቲ ዝህበኒ ሓይሊ ንኹሉ ክእሎ እየ እናበለ ናይ ዓወት ቃል ጥራይ እዩ ዝምልስ ነይሩ። ስለዚ እስኪ ኣሕዋተይ፣ ንሕና ኸኣ ዲያብሎስ መጺኡ ከብክየና ከሎ፣ ዲያብሎስ መጺኡ ክዋግኣና ከሎ፣ ጸኒዕና ክንጋደሎ ይግብኣና። ጸኒዕና ክንዋግኦ ይግብኣና። ጸኒዕና ክንቃለሶ ይግብኣና። እስኪ ኣእዳውና ኣልዒልና እስኪ ሕጂ ኣኽራን ክለዓል ዘለዎ ይለዓል። ንሕና ግና፣ ንሕና ግና ብኢየሱስ ክርስቶስ ስም፣ ኣንታ ናይ ኣምላኽ ሰብ፣ ኣንቲ ናይ ኣምላኽ ሰብ፣ ብእግዚኣብሔር ተሰፈዊ። ልብኺ፣ ልብኻ ቀጥ ይበል። እወ ብእግዚኣብሔር ተስፋ ግበር። ብእግዚኣብሔር ልብኻ ይጽናዕ። ልብኺ ይጽናዕ ብእግዚኣብሔር። ሃሌሉያ። ብኢየሱስ ክርስቶስ። እስከ ንጸሊ ኣጆኹም። እስከ ንጸሊ ሓንሳብ እስከ። ሎማዓንቲ ክወድቕ ዘለዎ ይውደቕ እስከ። ሎሚ ምሸት ክወድቕ ዘለዎ ይውደቕ እስከ። ሎሚ ምሸት ክፈርስ ዘለዎ ይፍረስ እስከ። ሎሚ ምሸት ክዕረ ዘለዎ ይተዓረ። ብጎይታ ብየሱስ ክርስቶስ ስም ክወድቕ ዘለዎ ይውደቕ፣ ክፈርስ ዘለዎ ይፍረስ፣ ክብንቆር ዘለዎ ይቦንቆር፣ ክንቀል ዘለዎ ይነቐል፣ ክዓኑ ዘለዎ ይዕኖ። ብየሱስ ስም ክትከል ዘለዎ ይተኸል፣ ክፈሪ ዘለዎ ይፍረ። እስኪ ጸልዩ፣ ጸልዩ ኣሕዋት፣ እስኪ ጸልዩ፣ ጸልዩ። ብየሱስ ክርስቶስ ስም። እስኪ ኣገልገልቲ ንዕ ጸልዩ፣ ጸልዩ እስኪ። ጎይታ ይባረኽ። ክብሪ ንኣምላኹ። እስኪ ሎማዓንቲ ንጸሊ እስከ። ግዜ እውን ስለ ዘለና ጸልዩ፣ ንዕ ጸልዩ፣ ንዕ ጸልዩ። ግዜ ኣለና፣ ንእሽተይ ግዜ ኣለና። እግዚኣብሔር ናብ ጸሎት ገጹ ክመርሓና ደልዩ ክኸውን ይኽእል እዩ። እስኪ ኣሕዋተይ፣ እስኪ ኣሕዋተይ ክንጽሊ ኢና ኩላህና። እስከ ሎማዓንቲ ክወድቕ ዝግብኦ ሎማዓንቲ ክወድቕ እዩ። ጸጋ ንዘድልየና ካብ እግዚኣብሔር ጸጋ ሂቡ ከጥሕሰና እዩ። እስኪ ትኽእል ኢኻ የሱስ፣ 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 ትኽእል ኢኻ የሱስ። ዓብዪ ኢኻ የሱስ፣ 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 ዓብዪ ኢኻ የሱስ። ትኽእል ኢኻ የሱስ። ብመከራ ክንሓልፍ ከለና እውን ምሳና ኢኻ። እግዚኣብሔር፣ ኣታ ዓቢ ከረን መን ኢኻ ንብሎ ኣለና። ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ ጸጋ ምስ ተባህለ፣ በኢየሱስ ክርስቶስ ስም። እስኪ ከምታ ኣብ ውሽጥኩም ሰማዕኩም እስኪ ጸሊባ። እስኪ ጸሎት ዘድልየኩም ምናልባት እስኪ ተድለውኩም እስከ ሎማዓንቲ ኣብዚ ማእኸልና ክንጽሊና። እስኪ እግዚኣብሔር ብዝሓልፎ ኩሉ ክጥሕስ ደልየ ኣለኹ። ንቓል ትዕግስቲ የሱስ ክርስቶስ ኣብ ልዕለይ ክመጽእ ደልየ ኣለኹ፣ ክሰግሮ ደልየ ኣለኹ፣ ጸሎት ሓገዝ የድልየኒ ትብሉ ተለኹም ቀልጢፍኩም ተመጺኹም ሓቢርና ክንጽሊ ኢና። የስ ጸልዩ፣ ጌታ ይባርኩም፣ ጸልዩ። Yes Lord. Yes Lord. ሃሌሉያ። በኢየሱስ ክርስቶስ ስም። ተመስገን ጎይታ። እደልለኹ ሓዊ መንፈስካ፣ እደልለኹ ሓዊ መንፈስካ፣ ክዝንነኒ ቁስለይ ርኢኻ፣ ክትበጽሓኒ የማነይትኻ፣ ክትረድሃኒ ሕያወይቲ ኢድካ፣ ክትረድሃኒ ሕያወይትኻ፣ ክትበጽሓኒ የማነይቲ ኢድካ። እደልለኹ ሓዊ መንፈስካ፣ እደልለኹ ሓዊ መንፈስካ፣ ክዝንነኒ ቁስለይ ርኢኻ፣ ክትበጽሓኒ የማነይትኻ፣ ክትረድሃኒ ሕያወይቲ ኢድካ። ኣሜን፣ ኣሜን። ኣሜን፣ ኣሜን። ሃሌሉያ። ማሲሊ። ሃሌሉያ። ሃሌሉያ። ኣሜን፣ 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 ኣሜን። ሃሌሉያ። ነዕብየካ ኣለና እግዚኣብሔር። እስኪ እግዚኣብሔር መስገን ሓቢርና ክንጽሊ ኢና እሞ ሕጂ እግዚኣብሔር መስገን። እግዚኣብሔር እሙን እዩ። እግዚኣብሔር ሰናይ እዩ። ኣንታ ናይ ኣምላኽ ሰብ፣ ኣቶም ቅዱሳን ኣሕዋተይ፣ መጽሓፍ ቅዱስና ኣጆኻ በርትዕ ተይሉ፣ ኣጆኻ በርትዕ እዩ። ንሕና ናይ ክርስቶስ ኢና። ዋና ኣለና። ገንዘቡ ክንኮኖ ምእንቲ ዓዲግና። ክርስትያናት ኮይንና ዳግም ተወሊድና፣ ክርስትያናት ኮይንና ኸኣ ክሳዕ ሞት ንሱ ክመርሓና እዩ። ስለዚ ኩሉ ሻዕ እሙናት ክንከውን ርእስና ክንህብ ግባኣና። ነዕብየካ ኣለና እግዚኣብሔር፣ ክብሪ ንበካ ኣለና እግዚኣብሔር። ኣንታ ዓብ ኸረን መን ኢኻ ንብሎ ኣለና። ብኢየሱስ ክርስቶስ ስም ኣኽራን ይገዓዝ ንብል ኣለና። ክግዕዝ ዝግብኦ ኣኽራን ይገዓዝ ንብል ኣለና። እግዚኣብሔር እቲ ንዓና ክልውጠና ናይ ግድን ክንሓልፎ ዝግብኣና ድማ እግዚኣብሔር ሎሚ ጸጋኻ ተዓጢቕና እግዚኣብሔር ከም ዳዊት ኣባኻ ተሰፊና እግዚኣብሔር ተስፋ ጌርና ብኣኻ በርቲዕና ልብና ቀጥ ኣቢልና እግዚኣብሔር ሰጊርናዮ ክንከይድ ክንጥሕሶ እግዚኣብሔር ክንጋደሎ ከነፍርሶ ብኢየሱስ ክርስቶስ ስም ጸጋ ክተብዝሓልና ንጽሊ ኣሎና። ጎይታ ስለዚ ንግሆ ተመስገን፣ ስለ ምሕረትካ ተመስገን፣ ስለ ሳህልኻ ተመስገን፣ ኣብ ማእከልና ስለ ዘለኻ ተመስገን፣ ስለ ዝበጻሕካና ተመስገን። እቲ ንሰብ ዘይከኣሎ ንኣምላኽ ይከኣሎ እዩ ተባሂሉ ኣሎ እሞ ንሕና ዘይከኣልናዮ ንዓና ዝኸበደ ኩሉ ሎሚ ምሸት ስለ ዝቐንጠጥካዮ ተመስገን። ጸልማትና ስለ ዝገፈፍካ ተመስገን። እግዚኣብሔር ብርሃንና ስለ ዝድመቕካዮ ተመስገን። ንቐጽሪ ብኣኻ ንዘሎ ኣለና፣ ንሰራዊት ብኣኻ ንጥሕሶ ኣለና። ብኢየሱስ ክርስቶስ ስም ንጥሕሶ ኣለና። ልብና ቀጥ ኣቢልና ኣባኻ ተስፋ ጌርና ንጥሕሶ ኣለና። እግዚኣብሔር ሎሚ ንግሆ ዘይሞትናሉ እንተ ደኣ ኣሎ ኮይኑ እግዚኣብሔር ነፍሳዊ ኣከያይዳ እግዚኣብሔር ገና ኣብ ውሽጥና ኮይኑ ብዛዕባ ርእስና ጥራይ ዘሕስበና ናብ ርእስና ጥራይ ዘመልክተና ኩሉ ሎም ምሸት ናባኻ ንዝርግሖ ኣለና። ብኢየሱስ ክርስቶስ ስም ንስኻ ቀድም ኣብ ህይወትና፣ ንስኻ ኢኻ መጀመርያና፣ ንስኻ ኢኻ ቀዳማይና፣ ንስኻ ግዝኣና፣ ንስኻ ምርሓና፣ ንስኻ ቀድመና። ብኢየሱስ ክርስቶስ ስም ቀድመና። ሃሌሉያ። እሺ፣ ሕራይ። ሃሌሉያ። እኳ የዚ ምስ መዓልቲ ለይቲ ምስ መዓልቲ ጸግኡ ዘብዝሓልና ንዑ ንዘምረሉ ናና ኣልዒልና እልል እናበልና ኣመስጊነ ኣይጸግቦን ናይ የሱሰይ ፍቕሪ፣ ናይ የሱሰይ ፍቕሪ። እንተዘመርኩሉ እኳ ለይቲ ምስ መዓልቲ ጸግኡ ዝበዝሓልና ንዑ ንዘምረሉ።